ሲያና ማጋስ ልዩ ነው ሰላሜ ኢየሱስ ሃሌሉያ ልዩ ነው ረፍቴ ሃሌሉያ ማሳራባት ይመጣ ሃሌሉያ ልዩ ነው ኢየሱስ ልዩ ነው ቤቴ ሲገባ ልዩ ነው ቤቴ ሲገባ ልዩ ነው ኢየሱስ ልዩ ነው ኢየሱስ ሁሉ ሙሉ የሆነ ኢየሱስ ሁሉ ሙሉ የሆነ ኢየሱስ ባራባዳራ ማሰረበደረ ማንቶ ሪባዳራ ማሰረበደረ ማንቶ ሪባዳራ ማንተረበደረ ማንቶ ራባዲ መደበደረ ማንታ ረበደረ ማሶራ ባዳራ ማንዳራ ባዳራ ማንተ መረበደረ ማንቶ ራባዲ መደበደረ ማንታ ሪባዳራ መደበደረ ማንቶ ራባዲ መደበደረ ማንታ ሪባዳራ መደበደረ ማንቶ ራባዲ መደበደረ ማንቶ ሃሌሉያ ሃሌሉያ ራባዲ መደበደረ ማንቶ ሮቦዶሪ ማሰረበደረ ማንታ ማራባዳራ መደበደረ ማንቶ ራባዲ መደበደረ ማንቶ ሃሌሉያ ራባዲ መደበደረ ማንታ ሃሌሉያ ራባዳራ ማንቶ ራባዲ መደበደረ ማንቶ ራባዲ መደበደረ ማንታ እስከ መልሳ ደማጅ ክንጽሊና በኢየሱስ ክርስቶስ ከምዝድብል ቃላና አዘውትርኩም ገጽ ድለው ይብለና በቃ ገጽ እግዚአብሔር ምድላይ በህይወትና ኮነና እስከ በቃ ገጽ እግዚአብሔር ምድላይ ህዋቴ ገጽ እግዚአብሔር ምድላይ በኢየሱስ ክርስቶስ በቃ ገጽ እግዚአብሔር ምድላይ ራባዳራ ማንታ አዘውትርኩም ገጽ ድለው ከምዝበለና ገጽ እግዚአብሔር ምድላይ በኢየሱስ ለሚፈልጉኝ ታገኙኛላችሁ ጽሑፍ ነው ተሊና ከረክቦይና እግዚአብሔር ገጽ ድለው ዝበለ እግዚአብሔር ገጽ አምላክ ምድላይ ኮነላ እግዚአብሔር ገጽ እግዚአብሔር ምድላይ ኮነላ ህይወታ ገጽ እግዚአብሔር ከማህበር ኮነላ ከመህሉል ከሆነላ እስከ ገጽ እግዚአብሔር ምርካብ ኮነላ ራባዳራ ማንቶ ራባዲ መደበደረ ማንታ ተሊካ ዴት ጽኖ ነገራ ህይወታ ገጽ እግዚአብሔር ሞ በኢየሱስ ሎም በኢየሱስ ክርስቶስ እግዚአብሔር ገጽ እግዚአብሔር ምድላይ ህይወት ራባዳራ ማንሶ ሮቦዶሪ ማንተረ በደረ ማንታ ራባዲ መንተ መረበደረ ማንቶ ራባዲ መደበደረ ማንታ ገጽ ካንደል ያለና እግዚአብሔር ገጽ ካንደል ያለና እግዚአብሔር መገኘትን በጉባኤ ላይ እንፈልጋለን መገኘትን በዚህ ጉባኤ ላይ እንፈልጋለን መገኘትን እንፈልጋለን እግዚአብሔር አቦ በኢየሱስ ክርስቶስ እግዚአብሔር አቦ በናዝሬቱ በኢየሱስ ክርስቶስ አኬባናትና እግዚአብሔር አኬባናት ካለ ዝፈልዮ ናት ካህልውና እግዚአብሔር ያንተ መገኘት ነውና እግዚአብሔር አቦ በመገኘት እግዚአብሔር ነገር እንዲለወጥ ያለው እግዚአብሔር ነገር እንዲለወጥ እግዚአብሔር ቋጠሮ እንዲፈታ እግዚአብሔር አቦ በኢየሱስ ክርስቶስ እግዚአብሔር ህዝብ በመጣበት ሁኔታ እንዳይመለስ እግዚአብሔር ዛሬ መገኘትን እንፈልጋለን ህልውና ካንተ ሊሆነና እግዚአብሔር ከምትድ መጻና የመንታን ካይን ወጽ ምስቋጸሮታትና ካይን ወጽ መስቶታትና ካይን ወጽ መስማምና ካይን ወጽ ሎምግን በኢየሱስ ክርስቶስም ከመገኘት እየተነሳ እግዚአብሔር ክብር ከመገኘቱ እየተነሳ አቦ አንተ ከመገኘት እየተነሳ እግዚአብሔር ህቶታት ከመለስ እግዚአብሔር ህቶታና ህዝብ ሃቶ ከመለስ እግዚአብሔር ናይ ጉባኤና ሃቶ ከመለስ እግዚአብሔር አቦ ናይ ገደማና ሃቶ ከመለስ አቦ ናይ አድና ሃቶ ከመለስ እግዚአብሔር ነው ምን ጸል ያለና እግዚአብሔር አቦ አብቀድመ ሃን ጸል ያለና እግዚአብሔር ሎም በኢየሱስ ክርስቶስም እግዚአብሔር ከመገኘት እየተነሳ እግዚአብሔር አቦ በናዝሬቱ በኢየሱስ ክርስቶስም እግዚአብሔር አቦ በናዝሬቱ በኢየሱስ ክርስቶስም አቦ በናዝሬቱ በኢየሱስ ክርስቶስም ኦ ራባዳራ ማንተረ በደረ ማሶ ሮቦዶሪ ማንዳዳ ባዳራ ማንተረ በደረ ማንታ እግዚአብሔር ዳመናታት ካይክበብ እግዚአብሔር ዳመናታት ካቤቱን ይክበብ እግዚአብሔር ዳመናታት ካጉባኤና ይክበብ እግዚአብሔር ዳመናታት ከእግዚአብሔር አቦ በኢየሱስ ክርስቶስም እግዚአብሔር በናዝሬቱ በኢየሱስም እግዚአብሔር በኢየሱስ ክርስቶስም ዳመና እግዚአብሔር ዝጉባኤ ይክበብ እግዚአብሔር ዳመና እግዚአብሔር ዝጉባኤ ከቦ እግዚአብሔር አቦ ህልውና ዝጉባኤ ከቦ እግዚአብሔር አቦ መስቶታትና ካይን ወጻና እግዚአብሔር ሎም በኢየሱስ ክርስቶስም እግዚአብሔር ባህንዳ በለና ከምትድ መጻና እግዚአብሔር ባህሉና እግዚአብሔር ክንወጽ እግዚአብሔር በኢየሱስ ክርስቶስም እግዚአብሔር ናአኻረህምና ክንወጽ እግዚአብሔር ካብ ቃልካና አኻረህምና እግዚአብሔር ካብ መዝሙራትና ናአኻረህምና እግዚአብሔር በአካታ ሐጉስና መንታን ክንወጽ ሎም በኢየሱስ ክርስቶስም እግዚአብሔር ሎም በኢየሱስ ክርስቶስም እግዚአብሔር ሎም በኢየሱስ ክርስቶስም እግዚአብሔር ጉባኤና እግዚአብሔር ከተቆጣጠሮ እግዚአብሔር አቦ በኃይል መንፈስ ቅዱስ ከተቆጣጠሮ እግዚአብሔር አምልኮን ዝመርሁና ጉባኤ በኢየሱስ ክርስቶስም እግዚአብሔር እስራክ ተቆጣጠሮ እግዚአብሔር አቦ ቃል ዘካፍለና ሐውና እግዚአብሔር በኢየሱስ ክርስቶስ በመንፈስ ቅዱስ ከእግዚአብሔር ክድር ሆሎ ምን ጸል ያለና እግዚአብሔር አቦ በኢየሱስ ክርስቶስም እግዚአብሔር አቦ ድለዩ ትረኽቡነ ይጹም ጽሑፊሙ በኢየሱስ ክርስቶስ ሎማ ጉባኤና ከተከበልና ብሽም ኢየሱስ ጸል ያለና እግዚአብሔር አቦ ከም ቃል ካስለ ትርከበልና እግዚአብሔር ከም ቃል ካስለ ተጉሰና ከም ቃል ካስለ ስለተርፈና ክብር ሁሉ ብሽም ኢየሱስ አካለ በካለና አቦ ተባረክ ብለካለና እግዚአብሔር ኢየሱስ ወይታይ ናይ በሐቂ ሰላም አምላክ ምሕረት አምላክ ስለዚህ በዛሐልና ኢና ዓሪፍና ደለና ስሙ ብሩክ ይሁን ሃሌሉያ ሃሌሉያ ኢየሱስ ወይታይ ሃሌሉያ ኣብ ዘለዋውያን 19:5 እግዚአብሔር ንሙሴ ከምዚ ኢልዎ
ندق إسرائيل كم زبل الليل نجزيابير أبتت السوالوس مسوات مسجنا أبتت السوالوس بح كم زبلو غيركم سوالو بس نجزيابير يبارك أجد ما نحنا بح كم زبلو ممت أنا أبزي زي تعرفنا حواتي تطعم بالنا أبزي زي تعرفنا أملاحنا كم زقبلو بح كم زبلو غيرنا خنا مسجنا هاليلويا مالتنا خينا عطان حزنا نأملاحنا خنا عطنا لينا حجي هاليلويا نتزقبو خبري نتزقبو مسجنا نتزقبو عبيت السب بينو أملاحي مو خنا مسجنا يقبلنا يا حواتي هاليلويا فقاد እግዚአብሔር ሲ ሃሌሉያ በኩል ነገር ከተመስግኑ ይሃይ ይብልና እግዚአብሔር ቃል ሃሌሉያ فقاد አምላክ በኩል ከተመስግኑ ይህዋተይ ነገራት ኮይኑ አይ ኮይኑ ብዘይ ገድስ ነገራት መሊኦም አይ መሊኦም ብዘይ ገድስ ግን فقاد አምላክ ግን ንዑ ከተመስግኒና ሃሌሉያ ምክንያቱ فقاد እግዚአብሔር ክንፍጽሚና ተጸዊዕና ሃሌሉያ ክብርን እግዚአብሔር ይሁን ሃሌሉያ ربنا شيري هاليلويا هاليلويا منفس قدوس هاليلويا منفس قدوس هاليلويا زفلتون العلين العلين العليها كابتي زقمتون العلين العلين العليها كابتي زفلتون العلين العلين العليها قمتون العلين العلين العليها حبتي زفلتون العلين العلين العليها حبتي قمتون العلين العلين العليها زفلتون العلين العلين العليها زقمتون العلين العلين العليها عزيخا علي عزيخا عزيخا إيخا إكسيابيه عزيخا عمي عزيخا عزيخا إيخا إكسيابيه هاليلويا هاليلويا منفس قدوس هاليلويا حساباتي يا متحكى كل معتي انت استنتنكو وكاك بلا نتتعدلكو اكسيابير ابي يبلكو اكسيابير ابي يبلكو እግዚአብሔር አብዩ መልኩ በዚያምሩ
እግዚአብሔር አብዩ መልኩ እግዚአብሔር አብዩ መልኩ እግዚአብሔር አብዩ መልኩ ካብቲ ዝፈልጦ ንላዕሊ ንላዕሊ ንላዕሊኻ ካብቲ ዝግምቶ ንላዕሊ ንላዕሊ ንላዕሊኻ ካብቲ ዝፈልጦ ንላዕሊ ንላዕሊ ንላዕሊኻ ካብቲ ዝግምቶ ንላዕሊ ንላዕሊ ንላዕሊኻ ኣዝኻ ዓቢ ኣዝኻ ፍሉይ ኣዝኻ ክቡር ኢኻ እግዚአብሔር ኣዝኻ ዓቢ ኣዝኻ ፍሉይ ኣዝኻ ክቡር ኢኻ እግዚአብሔር ኣዝኻ ዓቢ ኣዝኻ ፍሉይ ኣዝኻ ኢኻ እግዚአብሔር ኣዝኻ ዓቢ ኣዝኻ ፍሉይ ኣዝኻ ክቡር ኢኻ እግዚአብሔር ዓብይ ንሱ ሃሌሉያ ንሶን ንኽልዩ ሃሌሉያ ሃሌሉያ ውይ ንጉስ ሃሌሉያ መጽሓፍ ቅዱስ ከምቲ ዝብለካ መንፈስ ቅዱስ ድማ ዝገልጸካ ኢየሱስ ከምኡ ወደ ኣምላኽ ኢኻ ዝምግላጽ እዚ ረኺበ ተባኻ ኢየሱስ ክርስቶስ ጐይታ ይኻብለካ ኢየሱስ ክርስቶስ ጐይታ ይኻብለካ ኢየሱስ ክርስቶስ ጐይታ ይኻብለካ መጽሓፍ ቅዱስ ከምቲ ዝብለካ መንፈስ ቅዱስ ድማ ዝገልጸካ ኢየሱስ ከምኡ ወደ ኣምላኽ ኢኻ ዝምግላጽ እዚ ረኺበ ተባኻ ኢየሱስ ክርስቶስ ጐይታ ይኻብለካ ኢየሱስ ክርስቶስ ጐይታ ይኻብለካ ኢየሱስ ክርስቶስ ጐይታ ይኻብለካ ኤርምያስ ተበሉ ጌልዮም ዮሐንስ ተበሉ ጌልዮም ኤርምያስ ተበሉ ጌልዮም ካብ ነቢያቱ ተበሉ ንስኻ ግና ካብኦም ትብለይ ኢኻ ብዙ ነገር ኣሎ ሕልፍ ዘብለካ ስጋን ደምን መዓስ መዓስ ይገልጸካ ኣቦት ጥራይ እዩ ዝገልጾ ማንነትካ ሰባት ኩሎም ይመለሱ አይደናገሩ ኣዛራፉም ሓሳብ ልቦም እስከ ይመርምሩ ከም ዝብለኽ ይፍለጡ ብሓቂ ብመንፈስ ወዲ ሕያው ኣምላኽ ሰባት ኩሎም ይመለሱ አይደናገሩ ሓላታኹም ሓሳብ ልቦም እስከ ይመርምሩ ከም ዝብለኽ ይፍለጡ
بحق بمنفس وديا وابنا كريستوس كبتخون نسو سبات كلهم يملسوا عيدنا يرو عزاتكم حسبكم اسكيما كرسل الله يفلتوا بحق بمنفس وديا وابنا كريستوس كبتخون نسو كابتي سفلتو نلعلي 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 كابتي سفلتو نلعلي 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 كابتي قمتو نلعلي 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 زفلتون العلي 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 كابت زقمتون العلي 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 عزيخا علي عزيخا عزيخا أخبرك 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 باركك باركك
ዘመናት አምላክ አማልክት ነበር ይስተገለጸልና ሃሌሉያ አሜን ለዚህ ስለቻህንም ይራና አምላክ ለዚህ ናተፈት የምትዋተይ አምላክ ምስጊና ይጸግብን አምላክ ክብሪና አይጸግብን መንፈስ ይሽታና ስብሎ ባሂሎ ሃሌሉያ ሃሌሉያ ኢየሱስ አምላክ እንዳበልኩ ኮይና አምላክ ነው ኮይና ሃሌሉያ yes Jesus can make us Jesus can make us say the way Jesus can make us hallelujah Salam su you with us Jesus can make us Jesus can make us say the way Jesus can make us hallelujah Salam su you with us
ምስመሰንቆ አካልዩሉ ንአምላክ ነቲ ኃይልና እልል በልሉ እሉ ከበሮ ጥሩም በገና ምስመሰንቆ አካልዩሉ ክብር ለካ ወአምላኸይ ተውካዮካ ንታሪኸይ ክቡር ስሰልካ ሽናይ ምስጋና ስንተኻይሬት እንደገና ስፋኻይሬት እንደገና ክብር ለካ ወአምላኸይ ተውካዮካ ንታሪኸይ ክቡር ስሰልካ ሽናይ ምስጋና ስፋኻይሬት እንደገና እንደገና Oh,
زيرتا كم دخوي بفتون زيرتا كم دخوي ملكتي زلعقوة كم دخوي نترسي مآسن يسوس كنت أمسن يسوس كنت زي الوقت يسوس كلهم قدوس عالملو زلالم سمو يودسو يسوس كنت أمسن يسوس كل جزي زي الوقت يسوس كلهم قدوس عالملو زلالم سمو يودسو متى هايلنا للمالو عالقلو كبراتهم بقنا بسمسنكو عاليقو نعملك متى هايلنا للمالو عالقلو كبراتهم بقنا بسمسنكو عاليقو نعملك متى هايلنا للمالو مسؤول عالقلو كبراتهم بقنا مسمسنكو عاليقو قوة سكا وعملاقي لو تايونا لتاريخي قوة سكا شناي مسكانا سفاقاي እንደገና እንደገና ስም እግዚአብሔር ይባረክ። አሜን። ኢየሱስ ጎይታ እዩ። ስም አምላክና ዝተባረከ ይኹን። ኢየሱስ
اسكي يسوس نبل يسوس اسك ايراتنا يسمع يسوس نبل اسك نفسنا تسمع يسوس نبل يسوس ننقصو اسك نخبره هاللويا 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 زقبو اما كلنا ناي كبر نغوس هاللويا فتاويخا يسوس قرباخا يسوس طقاخا زخونه يسوس برهانكا زخونه يسوس كل يحواتي يسوس كل حوي خونكا أبوي خونكا قوساي خونكا نغوسي خونكا يسوس كل بخر حونا يسوس كل بخر حونا يسوس كل سي منفس قدوس انكو عناتكا خونا انكو عباخا تسمنا انكو عبقوسنتكا نبرنا انكو هيوت مرزنا هيوت مسترفو سي منفس قدوس نبارخك لنا امسغنو سلا مدحنا نمسغنو سلا خمرو نمسغنو سلا ابونتو نمسغنو يسوس ناي كبر نغوس امسغنك لنا نبارخك لنا هاللويا هيوت ذهبكنا مدحان ذهبكنا برهان ذهبكنا ابكر ميخا خنقوم سبز غبركنا يسوس تاريخنا يسوس ناي هيوتنا تاريخ زغيركا تاريخنا يسوس هياو يسوس زبصح زدسس هيوت زهب يسوس سمكا زتبارخ يخون سمكا لعل نبلولنا سلمدحنا ندا تفسحنا بز خبرزي بز سم زندا تحقوسنا كبرنا هبك لنا أملاقي كبر وسد نسخة نهيوتنا نقصيخة نهيوتنا مرحيخة نهيوتنا أبوائخة نمسكنك لنا هاللويا سلام مدرنا نسل حزبنا انك انصل لنا سلام مدرنا نسل حزبنا انك انصل لنا هاللويا نمدرنا تطعمون السقايخه ناي مدرنا مقرات نسقايخ نغوس كتكون انتا مدري نغوس كتكون انت حزبي ابو كتكون انت حزبي ويتا سلام مدرنا نسل حزبنا سلا إرترا نصلي سلا حزبا نصلي كتذكرا نصلي كتحاسبا نصلي እግዚአብሔር ሃሌሉያ በዝማዓልት እዚ ምብጻሕ ምድርና እንዳተጸበና ሃሌሉያ ከምቲ ኩሉ መዓልቲ ንገብሮ ምብጻሕ ምድርና እንዳተጸበና በቲ ጎደና ክትሓልፍ ንጽሊ ብኽብርኻ ክትሓልፍ ንጽሊ ببيتنا ክትሓልፍ ንጽሊ بهاجرنا ክትሓልፍ ንጽሊ بهزبنا ክትሓልፍ ንጽሊ بعليتنا ክትሓልፍ ንጽሊ ንስኻ ድንቂኻ ንስኻ መገረሚኻ ንስኻ ብሩኺኻ بمدرنا ክትሓልፍ ንጽሊ بهزبنا ክትሓልፍ ንጽሊ ህዝብና ንዓኻ حلفنا نهبك هاجرنا نعኻ حلفنا نهبك نسخا سلطن ام مدرنا نسخا غزا ام مدرنا نسخا እግዚአብሔር ام مدرنا سلطن اب عفار سلطن اب بلني سلطن اب كل دنكليا سلطن እግዚአብሔር نسخا سلطن نسخا ايخا ناي هيوت نسخا ايخا ناي هيوت سور نسخا ايخا ناي هيوت سور نمسكنك كالنا ابو حزبنا خذكر نصلي نامنتي ختصلي كتبصح نصلي ابزلو سفرا كتبصح نصلي قويتا نصلي ابزلو خونتات نابخا قصوم كريو نتحت خيريو ابمنت كجغنو قويتا سلاتهم بسمقات تسميو قويتا نصلي نصانت كون ابتا مدري ناي وانجيل نصانت كون ناي كبرخا نصانت كون ابون مدرنا እግዚአብሔር በዝምሸት ዝኽት ሓስባ نصللنا نمرحتنا ክትሓስቦም نصللنا نخبابينا ክትሓስብ نصللنا ويتا سلام يكون ام مدرنا عرفتي يكون ام مدرنا وانجيل يكون ام مدرنا ويتا نبارخك لنا اموني خا تمسكن حيالي خا تمسكن
ስኻ ሃሌሉያ ሃሌሉያ ናይ ህይወት መርሖ ኣለካ ናይ ህይወት ቃል ኣለካ ናይ ህይወት ቃል ኣለካ ናይ ህይወት ቃል ንዕድመካ መንፈስ ቅዱስ ንዕድመካ መንፈስ ቅዱስ ሃሌሉያ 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 አመስግን ወስኩ ሕዋተይ ዕልልታና ይሰማዕ ጣቂዒትና ይሰማዕ እግዚአብሔር ንምድርና በበጽሓዩ ሃሌሉያ ኢየሱስ ጎይታ እዩ كما يوعلكم قعب دحانن بسلامن نبيت እግዚአብሔር መጻኹም ኢየሱስ ጎይታ እዩ ይስማዕ እንደምጽኹም قعب دحانن بسلامن نبيت እግዚአብሔር መጻኹም ኢየሱስ ጎይታ እዩ ክብርና አምላኽ ይኹን እዚ ካላይ እብሬ ፕሮግራምና እዩ ንኮ ጽቡቅ ጊዜ ነይሩና ካብ ሰዓት 11 ዝጅምር ከምውን ቀዳም ካብ ሰዓት 5 ዝጅምር ናይ ጸሎት ጊዜ ኣሎ አው እንዳመጻና ክትሓብሩ ቤተክርስቲያን مليسا تحبر سبات عند عدمنا خنمت زبوت هذه مليسو قصبنا قال بروجرامات متان كانت دالو بس يقع نسقاتكم أبزق تساتفون كتحبرون ذي آخر لابوكم يدلي زيابير زتمسكن يخون يسوع قويتاي كمون سموناوي نايت أولاد بروجرام الله سوني سولوس حموس قاب ساعة تزجمر قاب ساعة 10 حده متينا أبو نسألي كبرنا أملاخ يخون زمت زلوا قدام بحونا باستر يساق حيلاب زتدالوه تمرتي كلونا ايو سلازي لك ساعات 10 بزوم زتحلالف ناي تمرتي غزي خلي سلازي نتقم بتواناتتي كلاتنا ابت بوتا كنركب كلابوكم يدلي ازيو بلوز زغونه تمرتاتيو سلازي كاب حجي بزعبا زي كنغركم ندلي ساعات 10 زمت زلو قدام أوغست 22 مش باستر حيلاب كزي خلونا يا بير استبارك يخون كمون أبزمت زلو مسكرم حموشته نبيت سب وان كونفرنسنا واناتيو سلازي بزون إن دات دالنا بيت سب نمحيال زدلو كله نمقبار كونفرنس خلونا سلازي نتقزياتيون تدالو يا بير استمسكنه يخون ما بقاكم من عشركم من مهاب أونلاين كتقاموا تقولوا إيميل ترانسفير كتقولوا تقولوا كمون بدحريت حوات اللوس الذين عوم كترقبوهم تقولوا سيابير زتمسكن يخون نايك أثر برنامجنا أزيو تصبق نيرو حجون سيابير أما أكلنا له بلوت جزيه بنا له تصبقنا يعملوها جزيه كبرينا أملاك يخون يسوع قويتاي حجها قالوا نسمع له جزيه يسوع قويتاي قالوا خنسمع كلنا زخون نجر الله بمتصباي كوينا قالك حبن ندابلنا منفس قدوس قال يذهب منفس قدوسي يسوع قويتاي نيوتكم زخون قال اندا تصابنا بباستر موسى نابز قدمو يمو اندا تصابنا بز منفس زي انحدحدنا بقى وشتنا بز نجر زندا ملئ بمتصباي كوينا قال حبني تزارب نبلو እግዚአብሔር ይዛረብ ይحواتي እግዚአብሔር ይዛረብ እግዚአብሔር ይዛረብ እግዚአብሔር ይዛረብ ቀደም ነቦታትና ኢሉ በብዙሕ መገዲ ተዛረቦም ሎም ግን በተሓደ ወራሱ ሁሉ ዝኾነ ቦጌሩ ይዛረበናሎ እግዚአብሔር ይዛረበና እግዚአብሔር ይዛረበና እግዚአብሔር ይዛረበና እግዚአብሔር ክዛረብ ከሎ መፈጸምታኻ ሁሉ ይዝነግር ክብርና አምላኽ ይኹን በቃ በዚ ጸሎት መንፈስ ዝኾይና እግዚአብሔር ተዛረበኒ አነውን ክሰምዓካ تزاربني أنا ونك سمع كان دبلنا منفس قدوس ألفا خلو يسوع يقالك يسوع يقالك يسوع يقالك يسوع يقالك تزاربني كسمعك حلفاك بليو آمين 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 يسوع يقالك يسوع يقالك say
ቃልካ ኢየሱስ ሁላትና ካብዘለናዮ ሀፍ ንበልሞ እግዚአብሔር ይመስገን ግብረ ሐዋርያት ምዕራፍ 1 ክነውጽና እግዚአብሔር ይመስገን ናጸለና በዚህ መንፈስና ዘምርና እግዚአብሔር ይባረክ ግብረ ሐዋርያት ምዕራፍ 1 ሃሌሉያ ካብ ቁጥሪ 1 ክሳብ 11 ዘሎ ክነንብብና እግዚአብሔር ይመስገን ትዛረበኒ ክሰምዓካ ሓለፋ ኩሉዩ ኢየሱስ ቃልካ ኢየሱስ ቃልካ ኢየሱስ ቃልካ ኢየሱስ ቃልካ እግዚአብሔር ይመስገን በዚህ መንፈስ ከሎና ኸንብቦዬ ካብ ቁጥር 1 ጀሚሩ በስም ጎይታ ኢየሱስ ወ ቴዎፍሎስ ብዛዕባቲ ኢየሱስ ክገብሮን ክምህሮን ዝጀመረሉ ኩሉ ተቀዳማይ ዛንታ ጽሒፈልካ ኣለኹ ክሳዕ እታ ዝኣረገላ መዓልቲ ነቶም ዝሃረዮም ሐዋርያት በመንፈስ ቅዱስ ምስለኣኾም ድሕሪ ዝቅያቱ 40 መዓልቲ እናተራእዮምን በዛዕባ መንግስት አምላክ እናነገሮምን በብዙህ መፈለታ ሕያው ምዃኑ ርእሱ ከም ዘርአዮምን ጽሒፈልካ ኣለኹ ምሳታቶም በሓንሳ ከሎ ኸዓ ዮሐንስ ብማዩ ዘጥመቐ ንስኻትኩም ግና ድሕሪ ቁርብ መዓልቲ በመንፈስ ቅዱስ ክትጥመቑ ኢኹም እሞ ነቲ ካባይ ዝሰማዕኹሞ ተስፋ ኣቦ ተጸበይሉ ካብ ኢየሩሳሌም ከይወፁ ኣዘዞም ሽኡ ተኣኪቦም ከለዉ ጎይታይ በዚ ወርሓት እዚ ዶ ንእስራኤል መንግስቲ ከተቕናኣላ ኢኻ ኢሎም ሓተትዎ ንሱ ኸዓ ኣቦ ብስልጣኑ ዝመደቦ ዘመኑን ግዚኡን ክትፈልጡ ናታትኩም ኣይኮነን መንፈስ ቅዱስ ናባኻትኩም ዝወርድ ግና ኃይል ክትቀበሉ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑን ኢኹም በሎም እዚ ምስ በለ ድማ እናረአይዎ ኣረገ ካበይንቶም ከኣደበና ተቐበለቶ ንሱ ኸኣርግ ከሎ ንሳቶም ከኣ ናብ ሰማይ ገጾም ክጥምቱ ከለዉ እንሆ ጻዕዳ ክዳውንቲ ተኸድኑ ክልተ ሰብኡት ኣብ ጥቕኦም ደው ኢሎም ነበሩ እሞ ኣቱም ሰብ ገሊላ ስለምንታይ ናብ ሰማይ እናጠመጥኩም ደው ኢልኩም ዘለኹም ዝኻባኻትኩም ናብ ሰማይ ዝኣረገ ኢየሱስ ከምቲ ናብ ሰማይ ከኣርግ ከሎ ዝረኣኹሞ ከምኡ ገይሩ ኸዓ ክመጽኡ በልዎም እግዚአብሔር ይመስገን ንጸልይ ደጊምና እግዚአብሔር ይመስገን ሃሌሉያ ክዛረበና ቃሉ ከበና በዚህ ምሽት እዚሁን እንትና ኸፍት ሃሌሉያ ነፍስ ወከፍና ዝኸውን ቃል ድምጺ ናይ ጎይታ ኸመጸልና በኢየሱስ ክርስቶስ ስም ንጸልይ ሃሌሉያ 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 ናይ ዘላለም አምላክ ቅዱስ እግዚአብሔር በጎይታ በክርስቶስ ኢየሱስ ስም ደጊምና እግዚአብሔር አምላክ ኣብ ቅድሜኻ እግዚአብሔር ንቀርባለና ስለ ዘሃብካና ጊዜ ስለ ዘሃብካና እድል ተመስገን እግዚአብሔር አቡን ነፍስ ወከፍና እነሆ ሰሙን ሙሉ ድማ በምህረትካ ተንከባኺብካ እግዚአብሔር ካብ ኩሉ ክፉ ከልልካ ሰዊርካ ኣብዚ ስለ ዘብጻሕካና ነው ድማ ኣብ ትሕቲ እግዚአብሔር አቦ እግርኻ ክንቅመጥ ናኻ ክነምልኽ ክነኽብር እግዚአብሔር አቦ ዝእድል እዚ ምህረት እዚ ጸጋ እግዚአብሔር በኢየሱስ ክርስቶስ ስም በዚ ምሽት እዚውን ስለ ዝበዝሓልና ደጊምና ነመስግነካ ኣለና ጎይታ ሕጂ ድማ ንጸልይ ኣለና የእንት ነፍስ ወከፍና ክትከፍት እግዚአብሔር አቦ ካብ ቃልካ ተኣምራት ከተሪአና ጎይታ በኢየሱስ ክርስቶስ ስም ንጸልይ ኣለና ልብና መንፈሳዊ የእንትና መንፈሳዊ የእዛና ሁሉ ከከፈት ጎይታ ንቃልካ ክንርኢ በኢየሱስ ክርስቶስ ስም እግዚአብሔር ንልምነካ ኣለና እግዚአብሔር አምላክና በኢየሱስ ክርስቶስ ስም ሎሚ መንፈስ ካን ነፍስ ወከፍና እግዚአብሔር አቦ ከምቲ ኸነምልኽ ከሎና ዝስማዕና ዝነበረ ህልውና ዝረስርሰና ዝነበረ መንፈስ እግዚአብሔር አቦ ሕጂውን እዚ መንፈስ እዚ እግዚአብሔር አቦ ኣብ ለሌና ክመጽእ
ብዝኣዘዘ ብዝበለጸ እግዚአብሔር አቦ መጠን እግዚአብሔር አምላኽ በኢየሱስ ክርስቶስ ስም አብዝ ጉባኤ እዚ ክልቀቅ በኢየሱስ ስም ንጽልያለና በወዳት እግዚአብሔር አባዋልድ አባበይቲ አብናአሽቱ አብኩላትና እግዚአብሔር አቦ አብዝ ቤት ንዘለና ከሙና ቤቶም እግዚአብሔር ኮይኖም ዝከታተሉና ሁሉም በኢየሱስ ክርስቶስ ስም በዘመንፈስ እዚ እግዚአብሔር ክርስቶስ ንጽልያለና እግዚአብሔር አምላኽና ናይዝ ዛረብ ባሪያውን ክትረዳኒ እግዚአብሔር ናይ ዘላለም አምላኽ ምህረት ከተብዛሃለይ ነታብ ልበይ ዘቀመጥ ካዮ ቃል ድማ እግዚአብሔር አቦ ከይጉደልኩን ከይወሰኩን እግዚአብሔር ክብ በኢየሱስ ስም ክትክፈን ለምነካለሁ ኩሉ ክብሪ ኩሉ ምስጋና بشم ኢየሱስ ክርስቶስ ተጠቅሊሉ ናኻ ይኹን አሜን አሜን እግዚአብሔር ይባርኩም ኮፈሉ ክብርና አምላኽና ይኹን ግብረ ሐዋርያት ምዕራፍ 1 ካብ ቁጥር 1 ክሳብ 10 ሓደ ዘሎ ክፍሊና አንቢብና እግዚአብሔር ይመስገን በዚህ ምሽት እዚ ድማ ደጊምና አምላኽ ብዝረዳአና መጠን ነዚ ክፍል እዚ በብጥቅሱ ክንሪኦና እግዚአብሔር ይመስገን ብዛዕባ ሐፈሻዊ ብዛዕባ ወንጌሊና ንመሃር ዘሎና ኣብዚ ቀነዚ ሎሙን ካብዚ ክፍል እዚ ብዛዕባ ወንጌል ዝዛረብ ክፍል እዚ በዋናነት ካለ አረስታቱን አለዎ ትንሳኤ አለዎ እርገት አለዎ ብዛዕባ ናይ መላእክት ነገሩን አለዎ ብዙሕ ነገራት አለዎ ነገር ግን ሜንሊ ብዛዕባ ወንጌል ካብዚ ክፍል እዚ ክንሪኢና ከምተን ኣብዛ ሓለፉ ግዚያት ካብ ሮሜ ከምኡን ድማ ካብ ማቴዎስ ክንርኢ ከለና ነጥቢ አውፂና ገለ ሐሳባት ከም ዝራአና كم كجبر دليل نجار جنت خفلين دا صنعه وقال خير كله خص مور كله تقصبت أصون تخدنا يو زحيش كونه تسميه إنما نتزترف دم أنا منفس قدوس يحدق مالته يسوع قويتاي سلزي جبر حواريات هنا بزامشة تزيئة نرئي مالته يجزيابير مسكن أنا كوا زحلف أنا جيركم يزاني مشت برنامج زبالة أتكويني عارخيبيا بتعملوه بزبالة يجزيابير I don't know somehow كم خوينو زلك እግዚአብሔር ይመስገን ተመንፈስ እቲ ክብሪ እግዚአብሔር ይባረክ እቲ ቃል እግዚአብሔሩን ዘሐለፈ ነጊረኩም ተመሊሰ ኸይደም ሰማዕ ኾት ዝበለጸ አብተናይ ምሸት እግዚአብሔር ይመስገን ከም እንደገና ተማዓራሪው ጸባቢቁ ይዝመጽ ኢየሱስ ጎይታዩ ስለዚህ ዞም አምሸት ተካፈሉ ዘለኹም ጽቡቅ እዩ ማለት እግዚአብሔር አምላኽ ተመስገነ ይሁን ኢየሱስ ክርስቶስ ጎይታዩ ስለዚህ ግብረ ሐዋርያት ምዕራፍ 1 ካብ ቁጥር 1 ክሳብ 11 ዘሎ ኢና ንኸይድ ግብረ ሐዋርያት መጽሐፍ ብዛሚ አገዳሲት መጽሐፍ ያ አብ ይግሬታ አብ ሐድሽ ኪዳንና the only ናይ ታሪክ መጽሐፍ ግብረ ሐዋርያት አብ ብሉይ ኪዳን ብዙሕ ናይ ታሪክ መጽሐፍ ተለውና አብ ሐድሽ ኪዳን ግን አርባዕተ ወንጌላት በድህሪው ድማ 13 ናይ ጳውሎስ መልእክታት دهر دما جنرال إبستل ويدما حفشاوي ملأخت دبالو كم بال بيتروس يوحنس يعقوب دصحافو هانت دما مودعتا نايتن بيت مصحف رأي يوحنس يزلاتنا أما أخل زغلو إسران شو أتن مصحف تجن لك كمتي زفترت ناي فترت كله جماري أينت نجر كم زرينا ناي بيت كريستيان جماري ناي قدوسان أقلقلوت جماري زبله كله دما أب جبر حوارياتنا نركب نمجمر يا جزء دياقونات كسرقوا خلوا حواريات كفليو كلوا وانجيل نمجمر يا جزء كسبخ بدك أمازامورتو خنجر نمجمر يا جزء بدك أمازامورتو بيت كريستيان كتتمخ بمنفس قدوس مملع كله أينت نجر جماريس أب جبر حواريات يزلوا كم زيلكم حاسبكم دوت فلتوا تهون جبر حواريات انت زي تهلو وانجيل يوحنس مسبب ناس نابروم يتخيلنا انت نخيد انتي مخونا نيرو كما يجيرو دعا رومي بسيحو إلنا نا يسوس كريستوس تاريخ تناجيرونا اللو أبزان أربعة جن نابرومي كما يجيرو مسيحو أي مفلتنا قبر حواريات جن ناي كله زن ملغتات مسارة نكواب قبر حواريات يزلو أبرومي كما يجيرو وانجيل نابرومي كبز بسحة قبر حوارياتنا نرغبو إفيسون نا إفيسون بيت كريستيان كما إلا تسريتا بقبر حوارياتو كي تاريخو دلنا كن كيد كلنا إفيسون زبها الملك تخنا نبب كلنا كم قال حدش هيكون النانيو دنجرجر أيبلنانيو باولوس كما يجرو إفيسون كم زباتها أب إفيسون مسكدون مجمر يجزين مرة خبا قال كله سي تتصحيفولنا له تناي كورنثوس بيت كريستيان كلن ملقتات تاريخو ويدما الجمامرة نايتنا أبيات كريستيانات أب قبر حواريات تتصحيفولنا له يسوع كريستوس قويتاي يسوع قويتاي ناينوح ناي سلاسان شمونتن أمت زأكل تاريخيو قبر حواريات
ግብረ ሐዋርያት ድብል ሽም ክወሃቦ ከሎ ቶም ናይ መጀመሪያ ጊዜ ባይዘዌ ሉቃስ አይኮናን ሂብዎ ሉቃስ ሰኢሉዩ ወቲ ኦፍ ሎስ በዛዕባ ኢየሱስ ክርስቶስ ኢሉ ይጀምሩ እምበር ግብረ ሐዋርያት ገለ ከም ዝብል አርእስቲ አይሃቦን ኩለን አክቹአሊ ናይ መጽሐፍ ቅዱስና መጽሐፍቲ ተአርእስቲ ብላዕል ዘሎ ማለት እዩ ቶም ቀዳሞት ክርስቲያናት እዮም ሂቦሞ ስለዚህ ነዚ መጽሐፍ እዚ አርእስቲ ክብዎ ከለው ብዙ ተኻቲኦም እዮም ተዘራሪቦም እዮም ግብረ ሐዋርያት ካብ ንብሎስ ግብረ መንፈስ ቅዱስ ከደይ ንብሎ ምክንያቱ አብዘን 28 መጽሐፍቲ ምዕራፋት ዘሎ መንፈስ ቅዱስ ዘአየዩ እምበር ሪሊ ሲ እዞም ሰባት እዚኦም ዲዮም ኦፍ ኮርስ ባአታቶም ገሩዩ መንፈስ ቅዱስ ዘአይሰሎ ስለዚህ ካብ ግብረ ሐዋርያት ትብልሲ ግብረ መንፈስ ቅዱስ እንተንብል ሞር አፕሮፕሪየት መሆነት ይብሉ ነይሮም ካለ ድማ ግብረ ሐዋርያት ተባሂሉ ብናይ ኩሎም ሐዋርያት ሽም ተጸዊኡሎም በር ሪሊ ተመጽሐፍ መሰንበብኩሞ ናይ ክልተ ሐዋርያት ታሪክ ጥራይ ዘሎ በዋናነት ሜንሊ ጴጥሮስን ጳውሎስን የምዘለው ኢንፋክት ታ መጽሐፍ በክልተ አይነት መንገድ ክትምቀል ትኽእልያ ተሓንቲ አመቃቀላ በዛ ዝበልኩኹም ክትምቀል ትኽእልያ ቀዳማይ 12 ምዕራፋት ናይ ጴጥሮስ ታሪክ በዋናነት ካብ ምዕራፍ 13 ክሳብ 28 ድማ ናይ ጳውሎስ ታሪክ እዩ ስለዚህ ግብረ ሐዋርያት እኳ እንተ ተባህለ ግን ናይዞም ክልተ ሐዋርያት ታሪክ እዩ እጂ ማይንድ ዩ እቶም ካልኦት ሐዋርያት ታሪክ ደይብሎም ከይመስለኩም በአል ቶማስ በአል ዮሐንስ በአል ያዕቆብ ቶም ካልኦት ደቀ መዛሙርቲ ታሪክ ዘይነበሮም አይኮኑን ነገር ግን ሉቃስ ናይዞም ክልተ ሐዋርያት ታሪካት በዋናነት ጽይፉልና እምበር ናይቶም ካልኦት ምንም ዘይገበሩ ብኡጌሮም ዝሐለፉ አይኮኑን ወንጌል ክሳ ህንዲ ዘብጽሐ ቶማስ እዩ ክሳ ሕጂ አብ ህንዲ ዘለው አመንቲ ትሬስ ጌሮም ተመጀመሪያ ጊዜ ወንጌል ናብ ሃገርና ናብ አድና ዘምጸ ቶማስ እዩ ይብሉ አብታ ሃገሩን መስዋዕት ከም ዝኾነ ታሪክ ቤተክርስቲያን ይነግረና ነገር ግን መንፈስ ቅዱስና አና ንኹል ጊዜ አብዝ ቅዱስ ጽሑፋት ከአቱ ግን ናይዞም ናይ ጴጥሮስን ናይ ጳውሎስን ታሪክሲ እኹል ስለዝኾነ ናይዚኦም ታሪካት ተጻሒፉልና ቶም ካልኦት ከም በአል ዮሐንስ ንእሽቲ ያለው አብዝ ዝበልኩኹምን አብታ 12 ምዕራፋት ጳውሎስን ያትዩ ምዕራፍ 9 ጴጥሮስን አብ ምዕራፍ 15 ያትዩ ገለ ኸሙ አይነት ነገራት አሎ ግን ሜንሊ ከም ዝበልኩኹም ናይዞም ክልተ ሰባት ታሪክ እዩ ጸሐፊው ሉቃስ እዩ ሉቃስ ከም ዝጸሐፎ አብዝ ግብረ ሐዋርያት አነ ሉቃስ ገለ ዝብል ነገር የለን ወንጌል ሉቃስን ወንጌል ግብረ ሐዋርያትን ግን ጅማሪኡ ክነንብቦ ከለና ክልቲኡ ዘ ሴም ፐርሰን ሓደ ሰብ ቴዎፍሎስ ዝስሙ ይተጻሒፉ እቲ ጅማሬውን ተመሳሳለ አብዚ ወቴዎፍሎስ በዛዕባ ኢየሱስ ከገብሮን ከምህሮን ዝጀመረሉ ነገር ኢሉ ነቲ ናይ ቀዳማይ መጽሐፍ እዩ ሪፈር ድገብር ቀዳማይ ዛንታ ጽሒፈልካለሁ ቀዳማይ ዛንታ ጽሒፈል እጂ ቮሊዩም 2 የዝጽሕፈልካ ዘለኹ ቮሊዩም 1 ድማ ተቀዳማይ ናይ ክርስቶስ ነገር ከሳ እርገት ዝነበረ ጽሒፈልካለሁ ይብል ሉቃስ አብ መጽሐፍ ቅዱስና ካብ ዘለው ሁሉም ጸሐፍቲ ሓደ ፍሉይ ዘብሎ ነገር አለው ንሱ ድማ እንታዩ ከምዝ ከማይን ከማኻትኩምን the only አይሁድ ደይኮነ ካብ አሕዛብ ወገን መጽሐፍ ቅዱስ ድማ ዝጸሐፈልና ሉቃስ እዩ ዝሉቃስ እዚ ብሞዩ መጽሐፍ ቅዱስ ከም ዝነግረና ሐኪም እዩ ምስ ጳውሎስ ሐቢሩ ድማ አብቲ ናይ ሐዋርያ ጉዕዝኡ ምስኡ ኔሩ አብዝ ግብረ ሐዋርያት ሳቶም ከም ዝገበሩ እንዳበለኳ ይጽሕፍ እኳ እንተኾነ ድሕሪ ምዕራፍ 16 ግን ንገዛእ ርሱን የእትዋዩ ከምዚልና ገበርና ገለገለ ኢሉ ድማ ንገዛእ ርሱ የእትዋዩ ካብ ምዕራፍ 16 ጀሚሩ ዝሉቃስ እዚ ጽቡቕ ጸሐፋዩ ንፉዕ ጸሐፋዩ ክጽሕፍ ከሎ ድማ ታሪክ በደንብ ገይሩ ጠንቂቁ ዝጽሕፍ ጸሐፋዩ በፍላይ ሉቃስ ወንጌል ከድኩም ከተንብቡ ከለኹም ሃንት ታሪክ ከነግረና ሃንት ነገር ከነግረና ከሎ ከባቢውን ዘሎ ዘበለ ሁሉ ሙሉእ ነገር ይዝህበና ሙሉእ ስእሊ ሙሉእ ነገር ክንረከብ ትዝክሩ ዲኹም ብዛዕባ ንመጥምቁ ዮሐንስ ቃል እግዚአብሔር ንሱ አበረኻን ከሎስ ናቡ ቃል መጸ ንዝብል ቃል ክጽሕፈልና ጽኢሉ ዮሐንስ አበረኻን ከሎ ቃል እግዚአብሔር ናብ ዮሐንስ መጸ አይበለን
ክስቶን በዓል ቀያፋ ካህናት ኮይኖም ተሸይሞም ከለው ክስቶን ኣብ ከምዝ ተሸይሞም ከለው ክስቶ ኣብ ከምዝ ተሸይሙን ከሎ ሽኡ ዮሐንስ ኣብ በረኻ እንከሎስ ቃል እግዚአብሔር ድማ ናቡ መጸ ኢሉ እቲ ሂስቶሪክ ፋክት ታሪካዊ ነገር ኣቐሚጡ ይዝጽፍ ታሪክ ንጽሐፍ እንተ ዝበሃል ኩላትና ጅ ጽሐፉ ዝብል አሳይመንት ተዝዋሃበና ሓደ አይነት ነገር አይ መጽሐፍና ገሌና ሐጂ ኦኬ ኣብ ክልተሽን እስራ ናይ ጵኔል ቤተክርስቲያን ታሪክ ጽሐፉ እንተ ተኸውን በቃ ከምዘላታ ነታዘላ ኮሮና ዝበሃል ህማም መጽዩ ዳራይ ክልተ ሰርቪስ ተጀሚራ በብክልተ ሜትሮ ኮፍ ንብል ጀሚርና ገሌና ነጽሐፋ ታዘላ ገለ ድማ ከም ላይ ሉቃስ አይነት ግን ኣብ ከተማ ካልጋሪ ሜርኒሺ ተሸይሙን ከሎ እጂ ንኡስ መን መዘከረ ኬኒ ዝበሃል እንታይ ዝበሃል ፕሪሚየር ገቨርነርና ንሱ ኣብ አልበርታ ተሸይሙን ከሎ እጂ ሉቃስ ሪኹም ከምዛ አይነት ጸሐፍ እዩ ጠንቂቁ ዝጽሕፍ ንቴዎፍሎስ ድበሃል ይጽሒፉሉ ቴዎፍሎስ ኣብ ሉቃስ ክነግረና ከሎ ክቡር ቴዎፍሎስ ኢሉ ይዝጽዎ ኣብዚ እኮ አይበሎን ኤክሰለንስ ኢሉ ዝጅምር ኣብዚ ምናልባት መጀመሪያ ንሰብምሽ በአኽብሮት ትጅምሩ ሞዳሐራይ መስተላመድኩም ናይ አቅርቦት ድማታ ወክቡር ተተርፍ ከሙ አይነት ዝኾነት ያተመስል ወክቡር ተሪፈ ኣብዚ ግን anyway ዝሰባይ እዚ ገለ ናይ ስልጣን ሰብ ናይ ማዕረግ ሰብ ገለ ክብር ዘለው ወይ ነው ይጽፈሉ ዘሎ ተጠንቂቁ ዝማ ዝጽፍ ካብ ቀደም አደላዲለስ ይበዩ ኢሉ ይዝጅምር ሉቃስ ከጅምር ከሎ ኣብ ሉቃስ ወንጌል አደላዲሉ ንዝስ አቦ ነገር ህጂ ቴዎፍሎስ ጸኒኡ ክነብር መታን ኣብ እምነት ክጸንዕ መታን ከም ዝጻሐፈሉ ዝነግረና ማለት እዩ ኢየሱስ ክርስቶስ ጎይታ እቲ ናይ መጀመሪያ ነገር ጽሒፉሉ ህጂ ድማ ከም ዝበልኩኹም ቮሊዩም 2 ካለ አይ ነገር ይጽሕፈሉ ኣሎ ታናይ መጀመሪያ ክዛዝማ ከሎ እንታይ ልወሎ መስለኩም ቁጥር 1 ወቴዎፍሎስ ብዛዕባቲ ኢየሱስ ክገብሮን ክምህሮን ዝጀመሮ ኩሉ እቲ ቀዳማይ ዛንታ ጽሒፈልካለሁ ኢየሱስ ክገብሮን ክምህሮን ዝጀመረ ነገር ወረዲሉን ክሳርገት ዘሎ ጽሒፈልካለሁ እሱ ቀዳማይ ዛንታ ይልወል ህጂ ድማ ካለ አይ ዛንታ ይጽሕፈልካለሁ እታ ኢየሱስ ክርስቶስ ኣብ ወንጌላት ድገበሮ ሁሉ ቀዳማይ ዛንታ አገዳሲው ግን አቡ እንድሕር ደዊልና ዋው በጣም ኣብ ሰስፔንስ ኢና ዘለና ከምዚ ሙቪ ሪኹም to be continued አይነት ነገር እረ ኢየሱስ መጽዩ ካብ ድንግል ማርያም ተወሊዱ ኣብዛ ምድር እዚኣ 30 ዓመት ተመላሊሱ ኣብ መስቀል ቀራንዮ ኢሉ መይቱ አይተረፈን ድሕር 3 መዓልቲ ተንሲኡ አሪጉ so what ብድሕሪኡ እታ ሚሽን ትፍጸማላ ዲያ ትኸይዳላ ዲያ ታዝተባህለት ወንጌል እንታይ ይኸውናሉ በጣም አገዳሲው ስለዚህ ነዛ አገዳስ ክፍል እዚ ህጂ ሉቃስ ይቅጽለሎ ማለት እዩ ህጂ ተቀዳማይተ ታሪክ ጽሕፈልካለሁ ተኻለይት ድማን በአርክ ጽሕፈልካ ኢልዩ እዛ ምዕራፍ ሓደ ህጂ መቼም ሓደ ነገር ነጊርካ ጸኒህካ ህጂ ድማ መቼም ብርእሱ አይተአቱን ይኻ ናብ ተኻለአይሲ ስቂልካ ስለ ዘሊልካ ስለ ዘይእቶ የተሐዘሉሎ ምዕራፍ ሓደ ግብረ ሐዋርያትን ሉቃስ ወንጌል ምዕራፍ 24 ከም ዝጌርኩም ተተንብቡ ብዙ ተመሳሳሊ ነገር አለው አተሐይዙ ብድህሪው ከቀጽለሉ ስለዚህ የተሐዘሉ ይዘሎ ነጊረካ ነረ ቀዳማይ ታሪክ ነሩ ቀዳማይ ታሪክ ክርስቶስ ኢየሱስ ከገብሮን ከምህሮን ዝጀመረ ጽሕፈልካ ነረ ከሳርገቱ ሐቁ ድማ ከሳርገት ጽሕፉልናሎ ኣብዚ ድማ መሊሱ ካብታ እርገት ይጅምረሉሎ ካብታ ጎይታ ኢየሱስ ክርስቶስ ካብታ ዘአረገላ ጊዜ ጀሚሩ ከም መዘኻኸሪ ከም ሪቪዥን አይነት ነገር አምጪው ብድህሪው ናይ ደቀ መዛሙርትና የቤተክርስቲያን ታሪክን ከቀጽለሉ ማለቱ ኢየሱስ ክርስቶስ ጎይታ እጂ ተቀዳማይት ታሪክ አገዳሲትያ ኣብዚ ኻለ አይድማ እንታይ ማለቱ መሊሱ ይህነጽ እጂ ነት ደምሲስካ ይኮነን ግን አቡ እንታይ ይግበር ማለቱ ይውስኽ ቃል እግዚአብሔር ክንሰምዕ ስብከት ክንሰምዕ ሐድሽ ነገር ክንንብብ ክንረክብ ከለናኮ ናይ ተቀዳማይ እንዳጥፋና ይኮና ኣብ ተቀዳማይ ግን እንታይ ከኸውን ደለዎ ክውስኽ ይዘለዎ ኢየሱስ ጎይታይ ክነገልግል ከለናውን ከሙ እንደ ሐሰብና ኢና ክነገልግል ድግባ አዚፍ ምንም ከም ዘይተገብረ አይኮናን እነገልግል እኮ
ናይቲ ቀዳማይ ነገር አኽቢርና ግን ድማ ኣብቲ ዘለና ጸጋ ድማ ህጅበት እግዚአብሔር ዝሃበና ነገር ድማ አቡ ድማ መሊስካ ምህናጽዩ ኢየሱስ ጎይታይ ገለ ሰብሪኹም ኣለኹም ገናቲ ሜንታሊቲ አተሐሳስቡስ አዚፍሲ ምንም ከም ዘይነበረ እሱ ስለዝመጸስ ህጅ ዝጅምር ነው ከመ አይኮነን ገለ ቅድሜኻ ዝገበሩለው ዘንጸፉለው እግዚአብሔር ይመስገን ስልዩ ህጅ ድማ ወሲካ ድማ እስኻ ድማ ኣብቲ ነገርት መሊስካ ተሐንጽ እግዚአብሔር ብዝሃበካ ጸጋ ስለዚህ ነተቀዳማይ ምድምሳስ ዘይኮነ ህጅም ባር ወስኽ ቀጽልም ባር ዝተገብረ ነጊረካ ኣለኹ በክርስቶስ ኢየሱስ አቡኤ ዝውስኸልካ ዘለኹ ናብዛ መልእኽት እንዳእተናይና ህጅ ናብተናትና ድማ ንምለሳ ሓንቲ ነገር ክብለኩም ወንጌል አባይና ባኻትኩምን ህጅ ዝጅመር አይኮን ወንጌል በክርስቶስ ኢየሱስ ዝተጀመረ ነገር ዝተጀመረዩ ዘማለት እንታይ ማለት እዩ ፕሩቭድ ዩ ህጅ ላብራቶሪ ዳአቱ ጉዳይ አይኮነን ኦሬዲስ ተፈትኑ ዝሓለፈ ኢየሱስ ክርስቶስ ጎይታዩ ዝጸንዐ ወንጌል ዩ አባይን አባኻትኩምን በጽሁም በር ገና ሐድሽ አባይን አባኻትኩምን ዝጅመር እንታይ ኮን ይኸውን ዘብላ ይኮነን ኢየሱስ ክርስቶስ ጎይታዩ ሃሌሉያ አነ ዝብጣሚ ደስ ዘብለኒ እጅ ሰሙለኹምሽ ናይ ኮሮና ቫክሲን ይኹን መድሃኒት ገለገለ ንምርካብ መጀመሪያ ፕሮሰሱ ወልቃብ ቀደሙ ነይሩ እንዲሁ ግን መን ከይግደሰሉ ነይሩ መን ሰምዕ ነይሩ እጅ ግን ሰምዕ አለና አብ እንስሳ ገለ ይፍተን ዳራይ ድሕርነው ግዚያት ምስተፈታተነ ገለ በብዙ አይነት መንገድ ምስሐለፈ ናብሰብ ይመጽ ናብሰቡን ትኺሉ ደይኮነስ ቮለንተር ሰባት ታይገብሩ ማለት ይምረጹ አነ አባ ይፈተን ይብሉ ማለት ሶቶም ቮለንተር ሰባት አቦም ይፈተን ተራዩ ድማ ይሰርሕ ተቆይኑ ካለ ዳሜጅ ካለ ነገራት ደይምጽ ተቆይኑ ንኹሉ ፐብሊክ ድማ አቬለብል ይኸው ከም እንዳበለዩቲ ነገር ዝኸይድ ወንጌልና ግን እጂ ኣብ ላብራቶሪ ይሰርሕ ዲዩ አይሰረን ከም ተዛሃለፈ ጊዜ ዝበልናዮ ካብሮም የተበጊስና ወንጌል በወንጌል አይሐፍርኒ ምክንያቱ ኃይለ አምላክ ንምድሃን ዩ ዝበሎስ እዚ ኃይለ አምላክ ንምድሃን ህጂ አነ ንስኻትኩምን ከድና ተሰረን ኢልና ይኮንና ንፍትና ኦሬዲ ኃይለ አምላክ ንምድሃን ምዃኑስ ካብ ኢየሱስ ክርስቶስ ጊዜ ጀሚሩ ተፈቲኑ ዝሰርሐ ወንጌሉ ክብረና አምላክና ይኹን ኢየሱስ ክርስቶስ ጎይታዩ ዕብራውያን ምዕራፍ 2 ቁጥር 3 ከምዚ ዝብል ቃል ኣሎ ንሱ ኸኣ ይብለና በጎይታ ክንገር ዝጀመረ ካብቶም ዝሰምዎ ኸኣባና ዝጸንአስ ንህና ግዳ ክንድዝ ዝኣክል ምድሃን እሽሽ ካብ ንብል ከመይ ጌርና ክንሞልቕ ይከኣለና ይብል እጂ በክርስቶስ ኢየሱስ ኦሬዲ ነዞም ዕብራውያን ናብ ደሪ ስለስተመልሱ ከመይ ጌርኩም እንዲሁ ድብሎም ደሎ ግን በክርስቶስ ኢየሱስ ክስበኽ ዝጀመረ ነገር እዩ ህጂ ድማ ኔክስት እንታይ አትኸውን ኔክስት እንታይ ከም ተኸውን ኣብ ግብረ ሐዋርያት ነጊሩና ኣሎ ኢየሱስ ክርስቶስ ጎይታዩ ኢየሱስ ጎይታዩ ስለዚህ ተቀዳመይ ተዛንታ ኣብ ሉቃስ ወንጌል ነጊሩና እዛ ኸለኢት ዛንታ ድማ እምበኣር ይነግረና ኣሎ ሕጂ ቁጥሪ 3 ክንከይድ ቁጥሪ 2 ክሳእታ ዝኣረገላ መዓልቲ ነቶም ዝሃረዮም ሐዋርያት በመንፈስ ቅዱስ ምስላአሆም ምስበለ ቁጥር 3 ደህር ስቅያቱ 40 መዓልትና ተራአዮም ብዛዕባ መንግስት አምላክ እና ነገሮም በብዙ መፈለጥታ ሕያው መዃኑ ርእሱ ከም ዘርአዮም ንጽሂፈልካ ኣለኹ ይብል ሕጂ ጎይታና ኢየሱስ ክርስቶስ ደህር ትንሣኤው ነ40 መዓልታት ምሳታቶም ጸኒዩ ትንስእ ምስበለስ ሹን ናብ ሰማይ አረገን ብዙ ጊዜ ነብእሎይና ብዙ ሰብ ግን ተዝሕተት እንዲ ይፈልጦ ዲዩ question አለን ዳግማይ ትንሣኤ ክባል ሰሚኹም ኣለኹምሽ እጂ ክርስቶስ ዳግማይ በታ ካለይቲ ሰንበት አይኮነን ተንስዩ ነገር ግን ኣብታ ቀዳመይቲ ሰንበት ተንስዩ ምስተራአዮም ኣብታ ካለይቲ ሰንበቱን ከም እንደገና ተገሊጹሎም 40 መዓልታት ምስኦም ክጸንህ ከሎ 40 መዓልት ማለት 6 ሰሙን ማለት እዩ ሕጂ ኮንቲኒየስሊ ከምቲ ናይ ቀዳማይ ጊዜ አነባበሩ ምስኦም ይነብር አይነበረ
ድንገት ይግለጽ ምሳታቶም ይኸውን ይበለ ይሰቲ ገለ ኩሉ ይገብር ቁርስ ገብራለሁ ተዝክሩ ይሆምሽ እዚ ሁሉ ይገብርሞ ድንገት ድማ ግን ስውር ይበል ግን 40 መዓልታት ግን እንታይ ገይሩ ምስኦም ጸንዩ ታዛሐለፈ ሮሜ ምዕራፍ 1 ወንጌል እንታዩ ክንብል ከለና ወንጌል ጳውሎስ ነጊሩና አለ ወንጌል ይሉና በስጋ ካብ ዘርእ ዳዊት ዝተወልደ ብዛዕባ ኢየሱስ ይወንጌል በመንፈስ ቅዱስና ድማ ካሙታን በኃይሊ እንታይ ዝገበረ ዝተንሰ ብዛዕባ ይወንጌል ስለዚህ ህጂ ከይዶም ክነግሩ እንተኾይኖም ብዛዕባ ትንሳኤ እንዲዮም ክነግሩ ብዛዕባ ኢየሱስ እንዲዮም ክነግሩ ህጂ ብዛዕባ ኢየሱስ ብዛዕባ ትንሳኤው ምንም ሃንት ሳንቲም እኳ ምጥርጣር ክህልዎም ጎይታ አይደለ 40 መዓልታት ዳአክል ምስኦም ጸኒሁ እንታይ ብለና መስለኩም አባ ቀሲልና እንተንቢብናያ ድሕሪ ስቅያቱ 40 መዓልት እናተራዮም ብዛዕባ መንግስት አምላክ እና ነገሮም በብዙ መፈለጥታ ህያው ምዃኑ ርእሱ ከም ዘርአዮም ጽይፈልካለሁ በብዙ መፈለጥታ ህያው ምዃኑ ህጂ ህያው ናይ ምዃኑ ነገር በብዙ መፈለጥታስ ኮንፈርም ከገብረሎም ይደልዩ ሃደ መዓልቲ እንተ ተኸውን ድማና ሃደ ሰብ ጥራይ እንተ ዝርአ አይ ቁርብ ሃተፍተፍ ይልዩ እምበርዚ ኢየሱስ ማይቱ አይተራአየን ገለም በሉ ደቀ መዛሙርት እኮ ጥርጥር ነይረዎም ብዙ ሐቅ ቶማስ አፍዋውጽ እኮ ተዛሪቡሉ አይኮነን ከይተራአየ ተራአዩ ገማን አማ አኸሎም ደር ምግላጹስ ቶማስ ኖ ኖ ኖ ኖ አነ አጻበተይ አብኢዱ እንተ ዘይእቴ እዛ ኢደይ ታ ዘረባን ባላ ተገርም አጻበተይ አብኢዱ ኢደይ በመልእታ ድማ ብዝጎኑ እንደርደየቴስ አያምን እኮ ይሉሉ ስለዚህ ከምዛ አይነት ጥርጥር ይዞም ምስክር ናይ ወንጌል ከሆኑ ወንጌል ከነግሩ ስለዘይክሉ በብዙ መረዳታ ጎይታና ኢየሱስ ክርስቶስ እዝምትንስኡ ጽቡቅ ገሩ አብልቦም ከህተም በዘይ ምንም ጥርጥር ከይዶም ወንጌል ከነግሩ ደሊዎም አለው ኢየሱስ ክርስቶስ ጎይታ ንሳቶሙን ነፍሶም ከገልጹ አኸለው እንታይሎም አለው ናይትን ሳኤ ምስክር ባይዘዌ አብዛ ምዕራፍ ዚያ ምዕራፍ 1 ኢየሱስ ተተኪው አይኮነን ቀጽልዩ ህያው ኮይኑ ሙሉ ግን ዝተተከ ሰባለው ይሁዳ ዝባል ይሁዳ ካብቶም ሐዋርያት ነይሩ ዳህራይ ትዝኾነ ምስኮነት ነጎጌታ ከሄድዎ ገለ ነፍሱ አጥፊዋ እና ጸለዩን ከለው ጴጥሮስ ቃል እግዚአብሔር መጽይሉ ብርሃን ካብ ቃል እግዚአብሔር ረኺቡ ከጋጠም እኮ አይከልዩ ካብ 39 መጽሐፍቲ ካብ ክንደይ ምዕራፋሲ ጎይታ መንፈስ ቅዱስ ግን ናሐደ ቃላሪዎ አብ ዳዊት መዝሙረ ዳዊት 68 ተዘይተጋጌ ዘላ ቃላሪዎ ሹ አቱ መህዋት ይልዎም ሃደ ኻባና እሱ ከምዝ ተባሂሉ ነይሩ በመንፈስ ቅዱስ ቀደም ተነጊሩ ነይሩ ቦቱኡ ዝትክእሰብ አማኸልና እንታይ ንግበር ንምረጽ እቲ ድመርጽዎ ሰብ ድማ እንታዩ ናይትን ሳኤ ምስክር ዝኸውን ምሳና ይሉ ንምንታይ ናይ መስቀል ምስክር ዳይከውን ናይ ሞቱ ምስክር ዳይኮኑ ናይትን ሳኤ ምስክር እዮም ዝብሎም ዘሎ ኢየሱስ ጎይታይ ናይ መስቀል ምስክር ናይ ሞቱ ምስክርሞ ኢየሩሳሌም በመልእታ ዋላውን እኮ 24 እቶም ኣብ መንገድ ኤማሁስ ዝነበሩ ሽግሮም እኮ ሞቱ አይነበረን ሽግሮም ትንሳኤዩ ሃደ ተስፋ ንገብረሉ ነርና ነገር ግን እቲ ተስፋ ንገብረሉ ተመሲህ ይልና ያገለስ ነበርና ስማይቱ መሟቱ ሁሉ ሰብ ይፈልጥዩ ህጂ ተደሊያ ደላ ግን ምትንሱዩ ንሱ ድማ ተንሲዩ ኢየሱስ ጎይታዩ አረሱ ተንሲዩ ህያው ይንሱ ስለዚህ ህያው ምዃኑ ምትንሱ ምንም ነገር ጥርጥር ከይአቶም መታን 40 መዓልታት ሽዱሽተ ሰሙን ምሳታቶም ናቶ ናወፀ እናተራአዩ በብዙ መረዳታ በብዙ መፈለጥታ እናረዶም ርጉጽ ምዃኑ ክፈልጡ ገይርዎም ክብረና አምላክና ይኹን ኢየሱስ ክርስቶስ ጎይታይ ጎይታና ህያው ጎይታና ህያው አንተ ሐወይ ተምልኾ አምላክ አንተ ሐፍተይ እተምልኽዮ አምላክ ናትኪስ ገበርክዮ አምላክ ህያው ኢየሱስ ጎይታይ ህያው አምላክ ኢና ነምልኽ ህያው ጎይታይ ኢና ነምልኽ
ንህያው ጎይታይና ህይወትና ሂብና ኢየሱስ ጎይታዩ ትማሊ አብዝ ንጽልን ኤርና ናጸለና ዳህራይ ሓንቲ መዝሙር መጽያ ሳሚ መስለኒ ብዛዕባ ትንሣኤ ገለ እንዳበለ ይጸልይ ነይሩ ዳህራይ ሄኖክ በቲ ጀሚርዋ ህያው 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 ንዘላለም ህያው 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 ኩሉ ጊዜ ህያው እዚኣ መዝሙር እዚኣ ስለዘይ ንፈልጥ አዲዩ ወይ ኣይተረዳእንን ወይ እንታይና ናብ ላዕሊ ኣይከድና ናብ ታሕቲ ኣይከድና ካልእ ቁዝራ ይወሰኽናላ ገለ በቲያ ስለዝነበርኩ ሰዓት ይርኢ ነይረ ل15 دقائق زخون سي صيلنا هياو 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 زلالم هياو هياو كنغركو قال ما طافچ عينت اير ليون تترديكو هياو يو اخوريو يسوع غويتاي هياو يو اسكي بحنسا نبلونا تردعنا انتي مالتيو لومي ازي حزقياو زلخا قال ازي تنغرو وانجيل يسوع كريستوس غويتاي نايت هياو غويتاي كتزاربو خلخا مسخا الله هياو زخونه غويتا እዚ ቃል እዚ ኣብ ዝንገሮ ዘበለ ሁሉ ወንጌል ኣብ ዘለዎ ዘበለ ሁሉ ምዕራፍ 28 ማቴዎስ ከሙዱ አይበሎምን ክሳብ መወዳእታ ምድሪ ነቲ ወንጌል ሂዝኩም ሞኺዱ ኣነኸ ምሳኻትኩም ከውሪ ኢየሱስ ጎይታዩ ህያው ዩ ጎይታና ህያው ዩ ጎይታና ህያው ዩ ጎይታና ህያው ዩ ጎይታና እስኪማና ኢዲላ አልሞ ህያው ዩ ንበል ኢየሱስ ጎይታዩ ህያው ዩ ህያው ዩ ህያው ዩ ኢየሱስ ጎይታዩ ክብርን አምላኽና ይሁን فلتو يخمش زوم اتيست قال انت يمسلكم زبلو اي دك مزامرت نيسوس كريستوس كسقال كلو اباندند سلازغبرو حاديموم حاديغومو سلازخدو كمزي هالوسينيشن يو امبر بتككل سي ايتنس انتنسيوس اي رايون كابت جيلت زمصه زتلعله ناي حتفتف نغري يمزو هذا لي دبال لي ستروبل دبال ناي شيكاغو تريبون انفستيجيتيف جورناليست زنبره سبعين يو حقي تماهيرو ጋዜጠኛ ድማዩ እና ድሆነ ናይ ክራይም ገለገለ ዘለዎ ሪፖርት ድገብር ንሱ ማለት ያ ቤት ፍርድታት እንደኸደ ክራይም ክፍጸም ከሎ ገለገለ ከምዝ ዝገብር ሰባይቱ ናብ ጎይታ መጽያ ናብ ጎይታ ምስ መጸት አነ ጎይታ ረኺቤላቶ ዝበላ ክልተ ነገር እዩ አብዛ ገዛ ሐዳርና ክንቅጽል እንደር ኮይና ይልዋ እዘን ክልተን በአር ከተተግብር የናለክ ይልዋ ሓደ ወንጌል ከነገረካ ገለገለ ከምዚ ብዛዕባ አምላክ ገለ መጽሐፍ ቅዱስ ገለ ከይትብልን እዚያ ዝባሃል ነገር ከይተለእልያ ይልዋ ካላ ይልዋ ካብዛ ንብረትና ገንዘብና ንቤተ ክርስቲያን ገንዘብ ልኪ ተይብኪ ሻንጣ አባፍ ደገ ይልዋ እዚ ክልተ ተዘየርኪ ሐዳርና ክንቅጽል ይልዋ ችግር የለን ይላቶ ናጸልየት ንሳ ቀጭሎ ዳራይ ንሱ ልክ ስሩ ኢንቨስቲጌሽን ጆርናሊስት እንዲው ንኢየሱስ እስኪ ኢንቨስቲጌት ከገብሩ ይሉ ኒሩዲዮ በትክክል መጽዩዲዮ ናብዛ ምድርዚያ ሂስቶሪክ ዲው በትክክል ሲ መጽዩዲዮ ተንሲዩዲዮ ከሐሞት ገለይሉ ልክ ከምቲ ሙዩ ከሙ ከጽንዕ ጀምሩ ዳራይ ብዛዕባ ትንሣኤ ዘላ ጥራይ ዝነግረኩም ሙሉ መጽሐፊው ክንደይ ብዙ መጽሐፍቱ ይጽይፉ ታፋይ መስግን the case for Christ ተብል መጽሐፍ ጽይፉሉ ታይ ይሉ መስለኩም እጂ ብዛዕባ ትንሣኤ አጽንዩ ቀዳማይ ቆሮንቶስ ምዕራፍ 15 ከም ተፈልጥዎ ጳውሎስ ደር ትንሣኤ ጎይታና ኢየሱስ ክርስቶስ ና5 ሚእቲ ሰባት ከም ተራእየ ይነግር ይምሽ ስለዚህ ነዚህ ከም ዝበልኩኹም ዞም ተኻለ ከአምን ደይደለየ አይ ተጸልይሎም ይም ሐተፍተፍዩ እንዲው ድብል እጂ ናብ ሓደ ሳይኮሎጂስት ከይዱ ንሱ ኢንቨስቲጌት ይዝገብር ዘሎ ስማ አንዶ ይልዎ ነዚ ታሪክ እዘስ እንታይ ትብሎ 500 ሰባት ሪኦሞ 40 ማልታት እና ተራእየም ጸኒሁ ሐተፍተፍ ከኸውን ዶ ይኽእል ሃሉሲኔሽን ዲዩ ስኻስ ከም ዘለዎ ብሙያኻስ ንገረኒ ይልዎ እቲ ሳይኮሎጂስት እንታይ ይልዎ መስለኩ አርከ ይልዎ 500 ሰባት በሓደ በማዕራ ሓደ ነገር ሪኦም ሐተፍተፍ ይሎም እንድህር ትብላለኻ እንተ ኮይንካ ይልዎ ካብቲ ዝበልካዮ ካብቲ ትንሣኤስ ዝገደደ ዝዓበየስ ተአምር ይልዎ
እዚህ ይበልጽ ከማን በተአምር ደረጃ ሐሙሽ ተሚት ሰብሲ ሀተፍተፍ ክብላ ይክልን ይባንሳ ኢየሱስ ክርስቶስ ጎይታይ ስለዚህ መድኃኒናስ ተንሲዩ ኢየሱስ ጎይታይ ኢሉ ዘሰባይዚ ህይወቱን ጎይታይ ነጥበይ ግን እዚያ ነህናውን በእንትና እኮ ይራናየን አብትናቶም ምስክርነት ስለዝኾና ንውከል ትንሳኤ ዋና ነገርዩ አውራ ነገርዩ ስለዚህ ጎይታና ኢየሱስ ክርስቶስ ከምዝ ተንሰ ካሙታን ከምዝ ተንሰ በቃ በደንብ ይርግጸኛ ሆኖ መታን በብዙ መፈለጣ በብዙ መረዳታ አማአኸሎም ተመላልሱ ግደፉ ወሞ ካለ የህዋት ኢየሱስ ክርስቶስ ቅድም ትንሳኤ እኮ አይአምኑን ይረምቡ ድሕረ ትንሳኤ ግን አብዛ ምዕራፍ እዚያ ቁጥር 14 ተራዩ አስማት ክዝርዘር ከሎስ በአል ያዕቆብን ንሳቶሙን አትዮ ቀደም ሰና እንዲ አብዩ ደይ ሐውና እንዲው ጎረባብቱን ወድት ጸራብ እንዲው ገለጽ ዝበሉ ድሕረ ትንሳኤ ግን ኢየሱስ ክርስቶስ ጎይታይ ህጂ ካለ ነገር ይኸብረና አምላክና ይሁን ስለዚህ ትንሳኤ ናይ ክርስትናና ዋና ህምብርቲ ማእኸላይ መልእክቱ ኢየሱስ ክርስቶስ ጎይታይ ነህናውን ናይዚ ምስክሪና ኢየሱስ ጎይታይ ህያው ዩኑስ ካብተራ ሃይማኖት እኮ ድፈልየና ህያው ዝሆነ አምላክ ህያው ዝሆነ ጎይታ ስለነምልኽና ኢየሱስ ክርስቶስ ጎይታይ እትተሰብኮ ወንጌል ተነግሮ ወንጌል እትዛባኻ ዝመጸቃል ዝበርሐልካ ቃል ናይዚ ህያው ጎይታ ኢየሱስ ጎይታይ ክብርና አምላክና ይሁን ነህናውን በብነገዛ አርስናኮ ዝተሞከርናዮ ዝጣምናዮ ነገር ዘሎና ሰባቲና ኢየሱስ ጎይታይ አረ ኢየሱስ ጎይታይ ክብርና አምላክና ይሁን ቁጥሪ 45 ክንቀጽል ምሳታቶም በሐንሳ ከሎ ይሉ ዮሐንስ በማዩ ዘጥመቀ ንስኻትኩም ግና ድሕርቁሩም ማልቲ በመንፈስ ቅዱስ ክትጠመቁ ይሆምሞ ነተኻባይ ዘሰማዕኹምሞ ተስፋ አቦ ተጸበዩ ይሉ ካብ ኢየሩሳሌም ከይወጹ አዘዞም እጂ ናይ መንፈስ ቅዱስ ተስፋ ከም ዘሎ ይዝነግር ዘሎ እዚ ተስፋ ዘደማ ናይ አቦ ተስፋ ካባይ ድማ ዘሰማዕኹምሞ ጎይታና ደጋጊሙ ዝብሎም ዝነበረ እንታይ ዮሐንስ ወንጌል በፍላይ ከነንብብ ከለና ዮሐንስ ወንጌል በፍላይ ካብ ምዕራፍ 13 ዮሐንስ ክሳብ 21 እንዲያ ተወደ ዮሐንስ ዘሎኮ ናይ ሓንቲ ምሸት ታሪክ ንጽባሂቱ ጎይታና ኢየሱስ ክርስቶስ ክስቀል ካብ ምዕራፍ 13 ጀሚሩ የጋሮም ሐጺቦምሽ ብድህሪው ዝነገሮም ዘበለኮ ሓንቲ ምሸት ዝተነገረ ታሪክ ደጋጊሙ ዝብሎም ዝነበረ ነገር መንፈስ ሐቅ ከመጽዩ እንተኸድኩ ይሸኩም አይተሸበሩ በአምላክ መኑ በአይሁን መኑ ከኸይዴ ስፍራ ቀዳልወልኩሜ መንፈስ ቅዱስ ድማ ከመጽዩ እጂ ህሰቡ እንዶ ሉቃስ ከነግረና ቀሎ ምስ አረገ ጎይታና ኢየሱስ ክርስቶስ ከአርግ ከሎ እናባረኾም ዩ አሪጉ ስለዚህ ንሳቶም ሹ ናብ ኢየሩሳሌም በሐጎስ ተመልሱ ይዝም ሰባፋኒ ካዮዶ በሐጎስ ተመለስ ዲኻ አፋኒ ካዮኮ በቃ በጣም ዘሕዝን እኮ ነገር ተፈልዩኒ ገሌልካ እኮ ይኻተብል ቅድም ዝነበሮም መንፈስ ከሙ ይኔሩ ተፈልዩና ኢየሱስ አይነት ናይ ሐዘን ዩ ዳር ግን እንታይ ከም ዝመጽ እንታይ ተስፋ ከም ዘለዎ በተረዱ መጠን ግን ሕጅ ግን ዳህነይ እንተኸደውን ከመጽዩ ድማ መንፈሱ ኢየሱስ ጎይታዩ ክብርና አምላክና ይሁን ኢየሱስ ጎይታዩ ከምዝ ማለት በቀሊሉ ከረዳአኩ በቀጥታ በፍላይ ድመጸንተሉ ካብ ኤርትራ ሓደ ሓውና ዝሓለፈኹም ኢልና ነይሩ ናብ ካናዳ ካብ አፍሪካ ከፋኑኻ ከሎስ ምፍላይካ ይሕዝን ወይ ምፍላይክ ይሕዝን ቤተሰብካ ይገለ በታደግ እንደማ ይህጎሱ ካብ ካናዳ እንታይ ከም ተምጽእሲ ርዱዕ ይወምሽ እጅቲ ወዶም እኮ ይናምሽ ሓፍትና አሕዋትና እኮ ትምፍላይ እኮ ይሕዝኖም አለኮ ጽቡቕ ነገር እኮ አይኮነን ምሽ ነገር ግን ናብ ሓደ ጽቡቕ ቦታ ይዝኸይድ ከማናይ ንገዛ እርሱ ኮይኑስ ነታ ቤቱን ከኸውን ይዚ ዳሓንኪድ ኢሎም በሐጎስ እዮም ዘፋኑኻ ስለዚህ ጎይታና ድማ ምኻዱ ኢየሱስ ጎይታዩ ንሓደ ጽቡቕ ነገር እዩ እሱ ድማ ናይ አቦ ተስፋ አሎ ታና አቦ ተስፋ ክትፍጸም ናብ ነፍስ ወከፍና መንፈሱ ክመጽ በመንፈሱ ከጥምቀና መንፈሱ ከመልአና እሱ ምኻድ የልዮ ነሩ ኢየሱስ ጎይታዩ ስለዚህም እና ተሐጎሱ ተመልሶም ክብርና አምላክና ይሁን ስለዚህ ነዚ ተስፋዚ አዘኻኺርዎም ተነጊረኩም ነረ ናይ አቦይ ተስፋ በአይ ዘሰማኹሞ
ናይ ዮሐንሱን አምጽኢሎም ኢንፋክት ዮሐንሱን ስለዚ ነገሩ ካባይ ዝበለጸ በኃይል በሐዊ በመንፈስ ዘጥምቅ ይልዎም ስለዚ ነበረ ማለት እዩ ስለዚህ እንታይ ግበሩ ይልዎም ተጸበዩ ካብ ኢየሩሳሌም ከይትወጹ ቅድም ድማ ይተጸበዩ ትፈልጡ ይኸምሽ ድሕሪ ትንሳኤ ጎይታና ኢየሱስ ክርስቶስ አብዘን 40 መዓልታት ደኾነ ማለት ተንስዩ ናብ ገሊላ ህለፉ ይልዎም ናብ ገሊላ መስከዱ ግን ዮሐንስ ክነንብብ ከለና ምዕራፍ እስራ ወይ እስራን ሀደም ሶሪ ናብ ገሊላ ኸይዶም ግን እዞም ደቀ መዛሙርት ናብ ቀደም ስርሖም እዮም ተመሪሱ ናብ ምግፋፍ አሶም ሕጂ ድማ ኸሙ ከይገብሩ መታን ኣብ ኢየሩሳሌም እንታይ ግበሩ ጽንሑ ካብ ኢየሩሳሌም ከይትወጹ መንፈስ ቅዱስ ኣብ ልዕሌኹም ክመጽእ ኢየሱስ ጎይታ እዩ በመንፈስ ክትጥመቁ ይኹም ሕጂ ዝኽብሎም ከሎ ንኣና ዘይገጥም ዝመስል ሕቶ ሓቲቶም ብዛዕባ ምጥማቅ መንፈስ ቅዱስ መቀባል መንፈስ ቅዱስ ናይ አቦ ተስፋና ነገሮም ከሎ አውት ኦፍ ናይቲ ኮንቴክስት ዝመስል ሕቶ ሓቲቶም ግን ከሞ አይኮነም ሽኡታ ኪቦም ከለው ይብል ቁጥር 6 ጎይታ ኢሎሞ በዚ ወርሓት ዝዶ ንእስራኤል መንግስቲ ክትቕንዕ ኢኻ ኢሎም ሓተትዎ ብዛዕባ መንፈስ ቅዱስ እናተዘርበን ከሎ ናይ አቦ ተስፋ በአይ ዝሰማዕኹሞ እሱ ክፍጸም እዩ እናተባህሉስ መንግስት ዶ ከተቅና አላ ኢኻ ኢሎም ታይ ማለቶም ኢና ንበልብሽ ግን ኣብ ብሉይ ኪዳን ነቲ ናይ መንፈስ ቅዱስ ተስፋን ናይ እስራኤል ምሕዳስ ተስፋን ብሓደ ተጋጢሙ ስለ ዝወሃብ ዝነበረ ንወም እሞ መወዳእታን ድሕሪ ኮይኑ ኣሎ እንተ ኮይኑ መንፈስ ቅዱስ ክመጽእ ድሕሪ ኮይኑ እሞታ ናይ እስራኤል ተስፋኸ ከመይ እሞ ነገሩ እስራኤል ማዓር ከም እንደገና ከተቅና አዲኻ እስራኤል ድማ ሕሰቡ ባቢሎን መጽኡ ጭፍልቅ አቢልዎም ኢየሩሳሌም አፈራሪሱ ነቲ ህዝብ ድማ ብግዞት ይዝዎ ካብ ዝኸይድ ጊዜ ጀሚሩ ንአማኢት ዓመታት እስራኤል ሉዓላዊት ሃገር ኮይና ይተፈልጥን ብዳርዩ አሶራውያን ናብ ምድሮም ክምለሱ እኮ እንተፍቀዱሎም ናብ ምድሮም ዝምለሱ በመንግስቲ በቃ ናይ ገዛ እርሶም ዳይኮነስ አንደር ናቶም ኮይኖም የመንበር ዝምለሱ ዘለው ሉዓላዊት ሃገር ኮይኖም አይኮነን ዝምለሱ በድህሪው ግሪክ መጽኡ ሂዝዎ በድህሪው ሮም መጽኡ ስለዚህ ንነዊሕ ዓመታት እጂ ኣብታት መግዛእት እዮም ነይሮም ስለዚህ ጽበይዎ ስለዝነበሩ ነቲ መሲሕ ክርድዎ ከለውን መንግስትን እስራኤል ዝመልስ ስለዝመስሎ ኣብዛ ግዜ እዚ ኣምባር መንግስት ከተቅንዕ ዲኻ ንእስራኤል ኢሎሞ ኣብ ሕዝቅኤል ከምዚ ዝብል ቃል ኣሎ ሕጂ ንያዕቆብ ካብ ምርኮ ክመልሶ ንኹላ ቤት እስራኤል ከዓ ክምህራ ስለቲ ቅዱስ ስማይ ድማ ክጽእቴ ምስ በለ ቁርቡ ረዲሉ መንፈስ ኣብ ልዕሊ ቤት እስራኤል ምስኩ ኣኹ ይብል ሕጂ መንፈስ ዝፈሰሉ ጊዜ ምስቲ ናይ መፈጸምታ ጊዜ ምስቲ እስራኤል ድማ ትሕሰበሉ ከምኡ እዮም ዘተሃዝዎ ዋላ ባዕሉ ኣብ ግብረ ሐዋርያት ምዕራፍ 2 ጴጥሮስ ዝጠቐሶ ናይ ዩኤል ጥቕሲ ትዝክሩ ይኸምሽ ኣብቲ መወዳእታ ዘመን እኮ ይዝብል ስጋ ኣብዝ ለበሰ ዘበለ ሁሉስ መንፈስ ይከፍስስ ስለዚህ እምበዓር መንፈሱ ዘፍስስ እንድሕር ኮይኑስ እምበዓር መንግስት ከተቅና አላ ዲኻ ኢሎም መወዳእቱ እድዩ ታመልስ ግን አይኮነትን እዙን ክትሓቶ ይግባአኩም ንሱ ኸአይልዎ አቦ በስልጣኑ ዘመደቦ ዘመኑን ግዚውን ክትፈልጡ ናታትኩም አይኮን ሕጂ ማስ ክትፈልጡ አይደለኩም እንታይ ከም ዝኸውን ግን ክነግረኩም ሰባት ብዙሕ ግዜ ደስ ድብለና ኪዩሪዮሲቲውን ዝሕዘና አይና ይመስለኩም ማስ ይኸው ሕጂ ኮሮና ገለገለ ተባሂሉ ማስ ያታ መወዳእታ ማስ ትኸውን ገለ ሰባቱን አይዶን ንምንታይ ከም ዝፍተኑ አይፈልጥን ዳርጋ ክነግሩናስ ዳርዳር ከምዚ ምስኮነ ከምዚ ምስኮነ ሓንቲ ዶ ካብ መጽሐፍ ቅዱስ ርግጸኛ ነገር ክነግረኩም ማንም አይፈልጥ ወድ ኸማንሲ ብዘያቦ ማንም አይፈልጣኔ ካብበለስ መኒና ንሕና ሕጂ ክንፈልጥ ሓፈሻዊ ያለ ነገር ንፈልጥና ኢየሱስ ከም ዝመጽ ታማዓስ አይንፈልጣን ማዓልታ ተቆጺራ ዝፈልጣ በዛ ማዓልት እዚያ ዝብል የለን ባዕሉን ከመይሉ አጽይዋ ስለዝኾነ እቲ ጉዳይ ማንም አይፈልጦን ክልተ ነገር አይፈልጥና መጽሐፍ ቅዱስ ምስ በርግጸኝነት ንሞተሉ ማዓልት አይንፈልጥን ጎይታ ዝመጸሉ ማዓልት አይንፈልጥን ክልጥዩ ድማ ተመሳሳሊ አይ ቲንክ ድማ አና ንገዛ እርስና ጽቡቕ ስለዝኾነ ሞትኩም ማዓልት ተትፈልጡ ደስ ብለኩም
أنا أي فلتا أزيف today كم زخونات كنبرة هذا ما قلت مسمات تمسح بقى ساعتنا قصرك أتخن زي تعريفاتني كن زي تعريفاتن ندابلنا كنتي أنت مساسا اليوم كن نغلطيو كنفلتو أيتوهابنا نجزء أرسناون صبغ نجار قال سبات كن دفري له أنا كم زعمتي إيد موت قال أنت بايبل زي بلو زيابير مهرتي كبر نجار كن زين كلتهم بعرين أي فلت عنين كن حدا هجي كفلت وزقبا نجار كن الله كفلت وزقبا قدر شمونتاي in fact نايز كفل زي أورا نايز كفل زي تماترا يديكونس نايز مصحف نايزا قبر حواريات مصحفن كي فيرسيا أنتو إلكم هيك تدلينا بغلطة بيتروس زغلغلو أغلغلوتن بباولوسن كسا أمراف أسر تغلطة كاب أسر سالستك أسران شمونتن إلنا خن مقلان خلينا بقدر شمونتاون خن مقلان خلينا منفسك مسيو صحاتكم مسكريك تكونوا يقوم مسبلة كاب يروساليم يبلمو يهودا سماريا دهراي دما كساوسن مدر مسكريك تكونوا يقوم يزبل قبر حواريات دما لك همو إلى تماقي لخيدا مجمريا أب يروساليم يو منفس قدوس مسيو وانجيل تسبك 3700 زدهان كسا in fact كتوصيهم إن تباهلون كلو استيفانوس كسا زموت جن كاب يروساليم نق أيبلو استيفانوس مسموته جنا سدت مستلعلة بزيك حواريات يبلنا كما يجرم يوم كحواريات تعرفوا ما يفلتني بزيك حواريات كالوت كلها تومسي تبتنو يبل تومز تبتنو دماك ألكسيابير النانا جرو زورو يبل سلزي درموت ناي استيفانوس كم مراف شمونته جميرو بار انتهي تقصل الله مالتيو يهودا سماريا يقصل الله كسا مراف أسر سلسته مالتيو كم مراف أسر سلسته دما أب أنطوكيا بيت كريستيان باولوسن برناباسن منفس قدوس مسيو فلايولي مسبلة ناب كله كسا مودات عالم كسا إوروبا دما دغيد نايبا آل باولوس ناي حوارياوي غوزو تلخو دما تجميرو سلازي بتا قطر شمونته كم زيغرناون كن كدان خلينا anyway قطر شمونته اقداس التقسيا نعا قرب غيزه هبنا كنرينا مو بدحريو متقالله خنغبرينا كابت شعته حساب 10 حدا منفس قدوس يبلنا نابغاتكم مزورد غنا حيلي كتقبلوا اب يروساليمن اب كلا يهودا اب سماريان كسا وسن مدري مسكر كتكونوني يقوم بلو انتي كتقبلوا يقوم منفس قدوس اسكيا بلو ليبا طومشم كوي دس يبلن انتي كتقبلوا يقوم اسكي تقبل انتي كتقبلوا يقوم منفس قدوس كتقبلوا يقوم اجي ملغتي يبوا مالو انتو يا قطر 4 بزعبا منغست املاخنا نغروم هياو مخانو دما كم زتنسى دما ببزو مفلتا ببزو مردعتا ردي ومش قلتنا يسوس كريستوس غنا خمصخلو اماتيوس مراف 4 جمر كبل كلو سبكتو منغست املاك قريبا لامو نسحاتو وبتبلي جميرو مش زياتا ملختو دهرتن سعيون ايقيرن بزعبا منغست املاك يجون كنغروم زقصل كم تعنتو يزبلكوكم نساتو منغستن بارن اسرائيل كتقنا الله يخا غليلهم اسو گن زنغروم زنبره كاله ناي سماي منفساوي منغست خمس مصات بزعبا ز منغست زي زنغرو بزيكا اسرائيلاويان منغست قوم زغل زي مسلوم ايهود ነገር ግን እሱ ኦሬዲስ ካለ መንፈሳዊ ካለ መንግስት እዚ ይዙ ይመጽ በዛባ ዘመንግስት እዚ ነግርዎ በዛባ ትንሳኤው ተመለክቱ ድማ በዛባ ትንሳኤ ድማ ምንም ጥርጥር ከም ዘይብሎም ኮንፊደንት ሆይኖም ከመስክሩ ከነግሩ መታን ኢየሱስ ጎይታይ ነዚ በብዙ መረዳታ መፈለጥታ መሰረደኦም እጅ መልእክት ለዎ አብልቦም ድማ በዚ መልእክት እዚ ኮንቪንስድ ዮም አሚኖም አለው ታተድልይም ባርንታያ اتقيا اتقدمان بار اتقناي منفس قدوس كماتي دغونه وتحدر ناي غزا ارسو اتقي بعلو هيكون اندغزا هكذا ساوات غدو دهراي مسلطن كاغله مستودعت تمئلا بل دكان تسلفكا بب قرشي خايو غلاي تبحالني خامچمش
ገዚኹም ዲዮም ኣብናትና ዙርያ ይገዛእና ኣብትናይ ተልእኾ ዙርያ ማለት እዩ ገዚኹም ዲኹም እቲ መንግስቲ ይዝህበካ ኤቭሪ መንግስቲ ወተሓደር እንደር ተቐሪቡስ ነቲ ወተሓደር ዝኸውን ድማ ዘእጥቆ ድማ ንሱ እዩ ከከም ኣቕምኻ ማለት እዩ ኣሜሪካ ተኾይንካ ናይ ኣሜሪካ ኣቕሚ ኤርትራ ተኾይንካ ናይ ኤርትራ ኣቕሚ ድማ ትእጠቕ ማለት እዩ ብኣቕምኻ ግን እቲ ወተሓደር ደይኮነስ እቲ ሃገር እዩ ዘእጥቆ ትዝክሩ ዲኹም ኢራቅ ክዋግኡ ከለው ርኤ ነይረ እቲ ውግእ ብፀልማት እዩ ተኻይዱ መብዛሕቱ ውግእ ኮነ ኢሎም ኣሜሪካውያን ብፀልማት እዮም ተዋጊኦም ዋይ ተልኩም ኩሉ ናይ ኣሜሪካውያን መሳርያ ፀልማት ዘርኢ እዩ ሕጂ ብፀልማት ድንግርግር ድብል መሳኪን እቶም ኢራቃውያን እዮም እምበር እዚኦም ግን ከም ብርሃን ወጋሕታ በቲ ትክላሽ ናቶምሲ ከም ብርሃን ወጋሕታ ይደርዮም ስለዚህ እቲዮም ድንግርግር ክብሉ እዚ ግን ምንም ከም ቀትሪ በቃ አበ ያለው ገለስ ምንም ክስህቶ በዘይክል መንገድ ይርዩ ግልብጣ ብሉ ዋባ ተተረዲአትኩም ነቲ ወንጌል ንስኻ ተሰለፍ እምበር መንግስት አሜሪካ መንግስት ገል አይኮነን መንግስት አምላኽ እዩ ኃይልን እጥቅ እንደህበካ ኢየሱስ ጎይታ ስለዚህ መንፈስ ቅዱስ ናባኻትኩም ምዝወርድ መንፈስ ክመጽዩ ዝ ኃይል እዚ ክትቀበሉ ይኹም እጂ ብናትካ ጥበብ ብናትካ ኃይሊ ብናትካ ክእለት አይኮንከን ወንጌል ተሰብኮ በናይ መንፈስ ቅዱስ ኃይሊ ኢየሱስ ክርስቶስ ጎይታ በዚህ እጥቅ እዚ ኢኻ ኢየሱስ ክርስቶስ ጎይታ ትኸይድ እዩ ተዘረባ ክብረና አምላኽና ይኹን መንፈስ ቅዱስ ዝመጸሉ መንገድ ድማ በሐድሽ ኪዳን ይፍለኩ ከም ብሉይ ኪዳን አይኮን አብሉይ ኪዳን መንፈስ እግዚአብሔር ሲ በቃ ተአጽዩ ይምሽ አብ እስራኤል ህዝብ አምላኽ ድባሉን ሓደ እስራኤላውያን ጥራዩ ካቡን ናቡን ድማ ኩሎም አይኮኑና የመንፈስ ነገር ዝ ኤክስፒሪየንስ ዝገብሩ ዝነበሩ ሰለስተ ኦፊሳት ነይሮም ንጉስ ካህን ነብይ ዝቅቡ እዚኦም እዮም ገለና የመንፈስ ቅዱስ ነገሩን ዝጥዕሙ እዚአቶም ጥራዮም እኮ ካልአይ ድማ ጊዜያዊው አመጻጽ ወንበር ኩል ጊዜ ፐርማነንትሊ ምስኦም አይነበረ መሳፍንት ተነነብብ ከለና በዓል ሲምሶን ከሙደ ይነበረ ይመጽ ይኸይድ ታ እዩ ታስራ ንኽፍጹም ይዝመጽ ዝነበረ አብ ሳኦል መጽዩ ተነብዩ ገለገለ ምሽክል ከይድዩ ዳህራዩን እኮ ይጭነቅ እኮ ነይሩ በኻለ በክፉ መናፍስቲ ዳዊቱን መንፈስ ጋር ተሕድገለይ እናበለ ኮይ ጽል ዝነበረ አባይና ባኻትኩም እንጂ መንፈስ ይኸይድ ይመጽ አይነድዩ ከሙጌርኩም ጋር ትረዱ ያህዋቴ ገለሰብ ኃጢአት ገለምስ ብዝገብር ሲ መንፈስ ቅዱስ ቶታሊ ሐዲግዎ ደኸይድ ይመስሉ ኖ መንፈስ ቅዱስ ኤፌሶን ምዕራፍ 4 ከምዝ ነገረና ኃጢአት አይንግበር ኃጢአት ምስ ንገብር እንታይ ይኸውን እሱ ይጉሂ ተባይሉ ሐዲጉ ከይኸይድ አይተባለ ግን ነቲ ዝተቀበልካዮ መንፈስ ግን እንታይ ተገብሮ ማለት እዩ ተጉሂዮ ካቡ ወጻይ ግን መንፈስ ቅዱስ ፐርማነንትሊ ዩጂና አና ተዋሂቡና ዘሎ بدم ኢየሱስ ክርስቶስ ተሐጽብና ጸሪና ሃሌሉያ ከምቲ አብሉይ ኪዳን ህጅ ምጽእ ኪድ ገለደ ይኮነስ ንሁሉ ጊዜ መንበሪው ጌሩና አለ ክብረና አምላኽና ይሁን አይደለም ወደ አብስክት አሊያሪል ሁሌ ጋርነ ሃሎዳጂ በውስጤ በደጅ መንፈስ ቅዱስ መጽናኛዬ አሜን አቅሜ ጉልበት ኃይሌ አማላጄ ነደጀኔ አቅም ኃይሌ ጓደኛዬ መንፈስ ቅዱስ መጽናኛዬ አቅሜ ጉልበት ኃይሌ አማላጄ ነደጀኔ አቅም ኃይሌ ጓደኛዬ አይደለም ለኔ ጋር እስክምድረስ ድረስ
አይደለም በናት ወደ አብ እስከምትመለስ ሁሌ ከኔ ጋር ነህ ሆነህ አዳቴ በልቤ በውስጤ ወደጅ አሜን ኢየሱስ ጎይታይ ዞም ኳየር መዝሙር ከነጽነኦም ኢና ቁጽርታት ገለ ሁሉ ዘማራይ ተኾይኑ ክፈልጥ ኣለምሽ ክብርና አምላኽና ይኹን ጎይታይ ባርኮ ስለዚህ ከምቲ ኣብ ብሉይ ኪዳን ንእስራኤል ጥራይ ደይኮነስ ዓለም ለኻዩ ግሎባል ንሁሉ ንስጋ ኣብ ዝለበሰ ዘበለ ሁሉ ይፈሲሱ ድማ ንግዚኡ ደይኮነስ ቆሃሙ ኮይኑ አባና መህደሪዩ ገይሩ ኢየሱስ ክርስቶስ ጎይታይ ለምን ጓንተ ታሪኽ ነግሮም ነረ ቱ ማች መጥጥኩም ከይበልኩማ ማለት እዩ ብዛዕባ ሰላሴ ኸውን ከሎ መቼም አይተወስዶን ያኻኖ ምድራዊ መግለጽ ስለዝኾነ ዝነግረኩም አርባዕተ ሰባት ሲ በሓደ ይኸዱ ነይሮም ዳህራይ ተሓደ እንታይሉ ዛ ገዛ ትሪኢ ኣለኻ ገዛ እኮ እያ ገሊሉ ተሓደውን ከም ገዛይ ሰለስቲኦም ሲ ገዛ ኢሎ ከመይ ጌራ ዲኣ ኢሉ ትራባይ ሓቲቱ ናይ ሰለስቲኹም ገዛ ተኸውን ዛ ገዛስ ከመይ ጌሩ እያ ናይ ሰለስተ ሰባት ገዛ ተኸውን ኢሉ ሽኡ ከረድእዎ ጀሚሮም ተሓደ እንታይልዎ ናይዛ ገዛ እዚኣ ኣርክቴክት ኢንጂነር ተስራሕክዋስ ኣነ ኢልዎ ተኻልኣይ ድማ ዛ ገዛ ኣነ ኣዲገያ ናተይ እያ ኢልዎ እቲ ሳልሳይ ድማ ኣብዚ ገዛ ተኻርየ ዝነብር ዘለኹ ኣነ እየ ኢልዎ ነዚዩ ሰለስቴና ገዛና ንብለካ ደለና ኣቦ ምድሃና ኣርክቴክት ድገበሮ ነታ ሓደ ወዱ ድልኣኸ እዩ ጎይታ መጺኡ ብደሙ ዝኣደገና እዩ ሕጂ ኣባና ዝነብር ዘሎ ድማ መንፈስ ቅዱስ እዩ ንበይንኻ እኮ ኣይኮንካን ሓወይ ሓፍተይ ብቋሚነት ኣባኻ ዘሎ ምሳኻ ዘሎ ኢየሱስ ክርስቶስ ጎይታ እዩ መንፈስ እግዚአብሔር እኮ ዘሎና ሰባት ኢና ኢየሱስ ጎይታ እዩ ክብረና አምላኽና ይኹን ደሰብ ከምዚ ኢሉ ገለ ሰባት ከምዚ ይብሉ ዋ እንታይ ይሕዝን ኣነ እኮ ንበይነ ጎይታ ጥራይ ዘሎ ምሳይ ይብሉ ኢሉ ዋ ጎይታ ምሳኻ እንድሕር ኣሎ እንተኾይኑ ደኣ ተወዲኡ እኮ ዓለም ኩሉ ምሳኻ ኮይኑ ግን ጎይታ ዘየለ እንተው ዝኸውን ነይሩ ሓደጋ ነገር ግን ጎይታ ምሳኻ ኣሎ እንድሕር ኮይኑስ ዋላ ዓለም ኩሉ ምሳኻ ይሃሉሲ እንታይ ሽግር ኣሎ ንኣይናኻትኩምን መህደረ መንፈስ ቅዱስ ጌር መንፈስ እግዚአብሔር ዘሎና ሰባት ኢና መንፈስ ቅዱስ ድማ ገለ ተግባር ፈጺሙ ንምኻድ ኣይኮነን አባና ዘሎ ገለ ፍጽም አቢሉ ንምኻድ ደይኮነስ ፐርማነንትሊ ምሳና ዘሎ ከምቲ ንበዓል ሳምሶን ገለ ነገር ንኽኣዩ ገለ ነገር ንኽገብሩ ገለ ሓይልዩ ቲ አቡ አብሉ ኪዳን ዝመጽ ዝነበረ ኣብ ሓድሽ ኪዳን ግን ምሳና ዝነብር ካብ ኮነ ንሓደ እዩ ንምፍጻም ጥራይ ደይኮነ ድማ ፐርፌክቲንግ ወይ ድማ ከንጻሐና ከቅድሰናውን እዩ መንፈስ እግዚአብሔር ምሳና ኮይኑ ናይ መንፈስ ፍረ እናፈረና ክንነብር መታን እዚ አይነት ልምምድ አብሉ ኪዳን የለ አይትረኽቡን ይኹም መንፈስ እግዚአብሔር ምስኡ ስለዘሎስ በቃ ተአካይዱን ገለን ቀየሮ ናይ መንፈስ ፍረ ከፍሪ ገበሮ ገለ ዝብል ነገር የለን ናይ ሓድሽ ኪዳን ነገር እዩ ኢየሱስ ጎይታ እዩ ክምለስና ብዛ ቁጥር እዚኣ መንፈስ ቅዱስ ግን አናባኻትኩም ምዝወርድ ኃይል ክትቀበሉ ኣብ ኢየሩሳሌም ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑን ኢኹም እዚ መንፈስ እግዚአብሔር ምስ መጸ ተልእኾና እዚዩ ምስክር ክንከውን መታ ዚኣቶም ደቀ መዛሙርት ምስክር እዮም ኮይኖም ሕጂ እግዚአብሔር እንታይ ይደሊ ምስክር ይደሊ ኢየሱስ ጎይታ እዩ ንኣይን ንኣኻትኩምን ዝሓጽየና ዝደልየና ነገር እንታዩ ምስክር ክንከውን ዝደልየና ምስክር ድማ ካብ ርሁቕ بتاريخ قال أي كونني زعدي قال أكسيدنت اندهر تتفجمو بوليس نابتا بوتاتي أمس زمت انت إزدلي قلتي فزدلي مسكر اجت مسكر دما أبا تاكونتات كتفتسم كلا زرعة يزنبرة experience جبرة أنا نسخاتكم من دما مسكرنا يقوي تخاب كل الناس انتهي مالتيو يسوس كم زمت كم زتنسأ تملقتنا سيمش السوت رايد ما ريكونا خمت أنتوين بلوز نبرنا هياو سلازغونا نسو هجنا هنا بعلناون زتموكرنا يو زتعامنا يو عبيوتنا زغونا لنا نجر الله يسوع كريستوس قويتاي
ስለዚህ ምስክር ንምዃን እጅ ቴዎሎጂያን ምዃን ብዙ ምፍላጥ ገለመለ ገለ አይደልን ግድ ሆነ ምስክር ደድሊ ጽቡቅ አይን ለወዲው እዝን ለወዲው ነተዝራአዮ ዘሰሞዮ ምሽ ነህናውን ድማ ሁላትና ብዘለናስ ጎይታ ዝገበረልና ነገር ነመንጋር ንኽእሊና ሃንት ማልቲ ነሃንቲ ክንደይ ደቂቃ ኸውን ወይ ሰዓት እስኪ በልዎ አብ ዮሐንስ ምዕራፍ 4 ታሳምራዊ ሰበይቲ ምስ ጎይታ ኢንካውንተር ድገበረሲ ንኽንደይ ጊዜ ኸው በቃ እኮ ሐጻርያ ሐጻር እኮ ነገር ያ ተዘራሪቦ እዚ አምስ ሐዘት ደህነት አይተማህረት ትምርት ወደ መዝሙር አይተማህረት ትምርት እቤት አይተማህረት ትምርት አገልግሎት አይተማህረት አይተጠመቀት ገለ አይጀመረት በታም አልተቲያ ከተማ ሙሉ ገልቢጣ ሂዛ መጽያ ዝነገረቶም ነገር እንተ ኖ ናዘይ ጉዳይ ዝነገረ ንሰብአይ አሎ ናአይ ከምዝ ካብ ገበረለይ ናአዳ አና አኻ ንኢዳ አና አኺላ ግልብጥ አቢላ ምስክርነት ማለት እዚሁ ኢየሱስ ክርስቶስ ጎይታይ ረኺብካዮ እንድሕር ኮይንካ ዝተፈጸመ ነገር አባኻሎ ምሽ ኢየሱስ ጎይታይ ትቡሉ ካብዝ ውለድ ጀሚሩ ድማ አይነ ስውር ዝነበረ ትፈልጡ እንዲሆም እቲ አቡና ዲዩን ፈሪሆም ካብ ቤት ጸሎት ከይስጎጉ አይ ሱ ሁሉ ሰባይ ባሉ ዛረብ ገለ መስበሉ አምጪዮም እኮ እጂ ቴዎሎጂካል ገለ ከገብሩሉ ደልዮም ከመይ መሲት ብሎ ነዚ ገለ መለ አንተ ነገር ይዘፈልጥ እውር ነረ እጅግን ይሪ ያለው ኢየሱስ ጎይታይ አንተ ነገር ኢና ነፈልጥ ቀደም አብ ጸልማት ነርና እጅግና ብርሃን አሎና ኢየሱስ ጎይታይ እዚ ምስክርነት ማሐብ ደይክእል ሰብ የብልናን ኢየሱስ ጎይታይ ቀደም ከምዚያ ነረ እጅግን ይሪ ያለው እጅግን አብርሃን መጽ አለሁ ክብርና አምላክና ይሁን እትካለ ክርክር እትካለ ክትስታይኩም ናኻትኩም ይልዎ but one thing እዚ አገን ክነግረኩም ይኸሊ እታ ተድልይና ዓለም ተድልያ ዚያ እዚያ ሐቅ እዚያ አብ ህይወትና ዝረኸብና ያ ነገር ኩላትና መንጋር እንተ ንጅምር ዓለም ተገላበጠት ክንደይ ነገር ከኸውን ምስ ጀመረ ድማ ያህዋቴ እንዳውዳ ሆይ ድናይ ክትገብሮ ዘይትኽእል ነገር ክነግረኩም ሐሳብ በሐሳብ ከተፍርሶ ተኸሊኻኩ አብ ህይወትካ ግን ዝተፈጸመ ነገር ሰብ ከመይ ገይሩ ድናይ ክገብሮኸ አንድና ሄብል ነገር እኮ ናይለውጡን እዩ بتبعت إذا خد نجر كلا خلب سنتي قيداتو هيوته لويتو ويا كريستوس تنكيفونيو برهان رغيبة يسوع كريستوس قويته أقام يمنا نايز نجرنا قلنا ملايكونا إتا هيوته إتا زرخبنا يا تا experience جبرنا كنجر كلا نجر مسأ هايل الله مسأ نايمتن كاف نجر الله كبرنا أملاقنا يقول كنجركم لو قالن دابل كندي دبل أبز مسيون سلتفلتوا باستر كاسون لما كاسون كابناي أرثوذكس تحدث يوزي إننا سو كنجرن نخمس كرل ليكلو أبتي قدم مالك نابغويتا أصبي برهان كيرخبون كلو بقاتي نحيمانوت قنات نيرو سلازي مصحف قدوس ننبب يلو بقى يزنا دما تا نفلطا مكراخري مبلي تقسطات يزنا نوصيلو قال ديتا يردو بنتي قالوا انت رخيبنا كم زنديو لنا تكوس نبل ادناغر انا نبلو يلو نمصو دما يلو نملسو نغنداي سب كم زند غبرينو هذا ما قالتيلو حانت قال بزو تقسطات ينغرا جميره يلو كم زن مسبلكوا هذا نغير يلاتن يلو كاسش يلاتن يلو ውስጥ የገባውን ኢየሱስ ምን ላርገው ግን ዝዝ ብሎ ዘለኻ ገሊዩስ መልስ የብለይን ይላቱ ህጂ ልክ እዛ ከተብል ከላ ይሉ ከምዝ ሰይፊ አብ ውሽጥቁም ትርትር ደብለኩም ከም ሰይፍና አይስንጥቅ አቢሉን ይሉ እንታይ ተይልኩም ይሉ ኢየሱስ አብ ውሽጠይ እትብሎ ነገር ሲና አይብለይን ይሉ አና ኢየሱስ አለኒ ክብላይ ከልኒ ደፊረ تقصتات يقطع صلاة زغل كم زنديو نهبوغن من تاي تحدق نهديتات كن من تاي تحدق قال زبل قنعاتن قالني خنا قرد خلنبر عوشت يسوع قال له تبلك قالقن نايسن تقبل كل جزء يذكر له يا حوات اذا زتامنا يا هيوه تتازرغبنا يا نجر عفنا انت خفيتو انت هجي شو كاي نجران زد حر زمانات ينايز نجرن نزلو اسا هذا خمزيلو نمسكر له خيده قال يا تبل تخو جن
ህይወት ናይ ሓደ ሰብ ግን ከመይ ገይራ ከም ዝለወጠት በታ ማዓልቲ አምላክ ከመይ ከም ተጠቀመላ ግን አይተፈልጥም نحن عندما أفنى نغفة تقويت هذا قبل لنا نجر نمسكر مبر معس كماي بغمي أين تكونتات نيوت سب كماي جرنا أملاخ بأنا حالفو كم زتنكف أين فلترينا سلزي مسكر كتكونون يخو مسكر نمخوان experience يدلي مسكر زطعم كايو نجري زرع كايو نجري تاريخ تناجر كاس أيت مسكرنيها أبز هذا قات فلسيموس كيراها كيبلكا بيت فرد غيركا كم زنجروني تيلكا بكا سخا مسكر يكون كان تسقى يزبلك السخا نسون من انفل اللي يبلهم سون أين برا سخا ونين بر كان سلازم مسكر كتكون يتغير مسكر مالت زنبرة امبارنا أنا هجي مسكري كتكونوا قبلنا خلو زتعامنا يو experience قبرنا كريستنا دم خمودو يكونن دتعام كونه قريو experience دقبر كونه قريو نهذا سب نجير كادو بكا دهين كايخا هيد دو تبلو يخا كمودو ده أبو إلو يوحنا رومي مراف شمونتا إلو دسوا علو منفس منفس يو مس منفسو خاينون تايد قبرلو دمسكرلو كم زده حنكم بمنتاي فاليتكم منفس مس منفسكم خاينو مسكرو لكم طيمكم أبا كتبلو غيركم منبر سبدو دبدب بيت عيفو قال جيرو وي ما حتم جيرو وي قال أب حدا ناي بيت كريستيان مزجب تمزجبكم دين كايها أي تبعلنا تأيمنا إنا كم زده حنك فلت كم يفلت كي تفلتي هكذا نفلت نرد نمنتاي تأيمنا يو الله سلازنا يزد تعامنا يو يسوع سنبارن تايد لينا عفنا مغفات من جار كبرنا أملاخنا يقول كاب كترة شعات تكسب أسر تهدا بهذا غير كزازمو إذا مسبلا يبلنا النار أيود ما عرجة كابا إنتم كعدبنا تقبلته كتنسخلو بأنتو ما يرأيون كابت مقابر كيدوم قال يرأيون تنسيو 4 مالتات ترأيون كعرق كلو جن ريوم يم كلاتهم نسو كعرق كلو نساتهم كأناب سماي قصهم كتأمتون كلو إنه صادق داون تتغنو كلت سبوت بتقوم دويلهم نبرمو أتوم سب قليلا سلامنتاي ناب سماي نات أمتكم دويلكم زلهم أزي كابغاتكم ناب سماي زعرق يسوس كمتي ناب سماي كعرق كلو زرعهمو كمو غيروها كمتس يبلو يسوس قويتاي كمتي إلياس كعرق كلو إلسا كم زرعيو زوم دك أمزامور تدمان قويتانا يسوس كريستوس كعرق كلوس بإنتم ريمو دبنا انتاي قبرو يبلنا تقبلتو هجي بدبنا يقويتانا يسوس كريستوس كعرق ناب سماي كغير كلوس تقلل لابيلو بدبنا يو أبو تقبلو وناب كبرو آتيو 33 عامتات كاب دنجل مريم بزجر من قدي زمت زتولد قويتانا يسوس كريستوس ناي 33 عامت أقل قلوت ناي مدري مسفت سما نابتنا يكبرو بوتا تمليسو آتيو إذا دبنا قبل كله خمسي ناب سما يزو وصدو إليفيتر ترايركم كي توصدو دبنا هلونا نا إكزيابير كبرنا إكزيابير لوكاس مراف تشاعت تجنا أبنت أبتي كرن ملوات مسكدو كبر إكزيابير بمنتهي من قدي تجلسو بدبنا يدا يكون أنت تجلسو أبزت ساعات نتوم إسرائيلاويان زمرهم زنبرة من تعينات ينيرو تكبري بدبنا إذا قلت نيرو بيت مقدس كسرح كودا كله كفت أم كله تدكان أبزت ساعات 4 مستودة تز تجلس كبري بمنتهي بدبنا يسلازي نابت كبري ويزب لنا إذا دم ما مالت انتهي مالت مسلكم يسوع سب كوينون دو نابزا مدرزي أزمته هج نابزا كبرزي أكمن دجناتيو دهر عدم سب نمجمر يا جزء ناب هلونا إكزيابير ناب كبر إكزيابير تقللي له آتيو يسوع قويتاي يسوع بغرة حونا نأناون إزيكو إذا فت سما بيوتنا أمودات إزيكو إذا خون ناب تكبري نزل عالم هاليلويا قصو النار أنا كنبرينا قدمونا نسو كيدو آتيو يسوع قويتاي كبرنا أملاقنا يقول هاليلويا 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 كجن نار أيوه النات أمتوه نكلو بكا ملأخت مسيهم كلتا ملأخت أتوم سب قليلا كم زغ غيد زرعهم مو إيسوس كمو غملسيو إيسوس نابزا مدرزي أغمت كلو مجمر يا زهب السرو ملأخت نيرو مش كدم مولادون ماريام مسيو زهب السرا جبريل نيرو مستولدون زهب السرو ملأخت نيرو كابزا مدرزي آدم ما قالوا قلوت وديو تتقللو مسكدة دما ملأخت مسيو مجون يسوس قويتاي نزوم دك أمزامرتي فزيزوم عنكاري روم كلو
نو أنك أريكم سألكم فازيسكم كتأمتوا دو كتبلوا أيقبأكم ميشن لكم سرح لكم إيول لكم كم ذا جيب النار أهمو كابينتهم نلالي كسا مرعي دي تقولوا دتوسد دغدا يسوس ناغاتكم دما كابزاز لكم ما بوتا ريغم دي تودوا كسا وسن مدري تلؤخل لكم سلازي عابزه جيب فزاز دوا يتبالو نابت تلؤخهم كدو كغيد كله كلاتهم يمريمو بيتروس ريو نخالو تاي نغرن يوحنس ريو نخالو تاي نغرن كلاتهم يمريو هجي مملاسون مان ما يدناغركم أملالسون كم يدغون كم زغلاتكم النار أهم مزغدة النار أهم ما يزمتسه بزلو انتبلوهم ما يتأمنوا كما تغلو غلاتنا غنفلتنا يسوس قويتا in fact بتكبرتنا غنقبلو بدبنا انتاي بلنا هاللويا يسوس قويتا عب سمايات انتاي كنقبروينا كنقبلوينا سلازي ممصو هذا مالت الرجسيو كما تخلو دما ما نما يتاللنا ناريو كلاتنا نحنا ترايجي اتذهبنا تلقو تذهبنا ايو الناس راهنا نصنا همبر بدبنا مسو كنوسدينا كبرنا املاخنا يقول ملختي بوا بزابا منغستنا غيروم ياتيقوم رغصኛታት ከሆኑ መታን 40 መዓልቲ ምሳታቶም እናተራአየ ጸኒሁ نزي زرعيو نجر نزناي تنسأ مسكر كهونو هايلي يتيقوهم بمنفس قدوس نزئيو هجي فتسمويل the same نجركو ناينا خاتكم من كوينا ملغت تقبلنا هنا تلقول لنا زتعامنا يو نجرالو بكا زتعامنا يو نجرالو كريستناكو وانجيل منجار مالتكو هذا لماني نتحدى لماني أبزل لو مقب مالتي له وحدا بك كما مالتي ندهر مقب رغيبو زبل لمانس مقبي الله تانا نداخستو لنا عادا أكيد هجي دما نعين أخذكم من دما هيوت رغيبنا لنا هاللويا رغيبنا لنا يسوس عاتيوس نلبنا أنت يجرو والله عرس ريس والله عتجيبو والله نتزت جبنا زرسنا يسوس دما نغال دما خرك متى من قاريو يسوس قويتاي ممسكاريو بتزتو حبنا هاي لي يسوس قويتاي زنت زي قرناكم مين سباتنا مين مالسي زا دغونة بغنا قر رغيب كاس نغالو دو هاي نقرن برحكي نبينو زقبر سب بطعمي زحزن سابيو زغونا مدراوي كوا صبق نجر انت رغيب ناس عبدي الله تكابا خمسي اتب حكيد ابزري خان زلو سباسي اتا رغيب كاياريها كمزس اب كمز بوتال سرح كوا زرخه بس سرح علو ابزي ابلاي جبر كمز جبر اموجكو ناي زا مدرزي اغلا غداي يكونن كاموت نبي ود سجر كاب صلماتنا برهان زسجر نحاتياتኛ صادق زغبر ناي مدهان حيلي اباينا باخاتكم انت قميطلو نزينا نمسكر يسوع كريستوس كويتاي እግዚአብሔር ይርዳና አፍ ነፍስ ወከፍና ይከፈት በኃይል ድማ ግብሩን ሃሌሉያ መድሃኑን እንውጅ ነገር ሰባት ይግበረና ኢየሱስ ክርስቶስ ጎይታይ ክብርና አምላክና ይሁን ካብዘለና ይሁላትና ተሰና አመስግና ክንወደ ሃሌሉያ ሃሌሉያ ወርነት በርቶ ማየት ጀምሬያለሁ የልቦናዬን ዓይን ባንተ አግኝቻለሁ ድቅድቁን ሕይወቴን በምክር አጥርተሃል ያላንተ እንደማልኖር ልቤ ያውቃል ወርነት በርቶ ማየት ጀምሬያለሁ የልቦናዬን ዓይኖች ባንተ አግኝቻለሁ ድቅድቁን ሕይወቴን በምክር አጥርተሃል ያላንተ እንደማልኖር ልቤ ያውቃል መንፈስ ቅዱስ መጽናኛዬ አቅሜ ነህ ጉልበት ኃይሌ
አማላጄ ነደጀኔ አቅም ኃይሌ ጓደኛዬ መጽናኛዬ መጽናኛዬ አለኝታዬ አለኝታዬ መከታዬ መከታዬ I
ጌዳውና ዘርጊህና ነዙ ጌታ ዘስኪ ነኽብሮን መወዳእታ ጊዜ እግዚአብሔር ይባረክ ሃሌሉያ ፍቅርና እስኪ ንግለጸሉ እግዚአብሔር ይመስገን ሃሌሉያ ዘፍቀረና ዘፈተወና ሃሌሉያ ጸላእቱ ኸለና ሃሌሉያ ምስገዛ እርሱ ዘተዓረቀና ሃሌሉያ ሃሌሉያ ነዙ ጌታ ዘስኪ ነኽብሮ ሃሌሉያ ንፍሰሰሉ እስኪ ሃንሳ ነፍስና ቅድም እግዚአብሔር እስኪ ናፍሰስና ብናይ ገዛ እርስና ቃላት ጌርና እግዚአብሔር ይባረክ ንጎይታ አምልኾና አኽብሮና ሃሌሉያ أخبرتنا حملنا هاللويا فقرنا كله نجلس سمكا يبارك نفوت وكأنا ويتانا هاللويا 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 بزقرم فقري زفكر كنا عبكراني ومسكن هاللويا حساباتنا عمرنا زغونا فقري هاللويا تجلس ورينا إنا نو هاللويا تمسكن ويتانا تبارك ويتانا هاللويا ناتكاز جبركنا بدم كاز عدكنا هاللويا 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 مسخن كون እግዚአብሔር تقلل زبل كنا هاللويا سنا እግዚአብሔር አምላክ በኢየሱስ ክርስቶስ هاللويا ختكون منفسك عبل لنفس وكفنا تحدر زفتها
هاليلويا نمسكنك كالونا سمكاي بارخ سمكاي بارخ سمكاي بارخ سمكاي بارخ سمكاي بارخ سكن نصلي دما نمودات اكزي اغزابير يبارخ زفغر زي كدرخنا مسكر كنكون هاليلويا اذا استقبلنا يوم منفس نعنا حكسنا طرا يكونن يا حواتي كنا تلقون مفصام زمصاي مو يسوع كويتاي لومي يكارنا كقلاطف كوص هاليلويا بيسوع ክርስቶስ ስም ንጸልይ ንገዛ ርስና ንጸልይ ሃሌሉያ ኢየሱስ ነው ፍቅር የፍቅር ትርጉም ያጣ ሰው ወደ ኢየሱስ መጥቶ ይቅመሰል እኛስ የፍቅር ልጆች ነን ከፍቅሩ እንጀራ እንጠግባለን ፍቅር ኢየሱስ ነው ፍቅር ትርጉም ያጣ ሰው ወደ ኢየሱስ መጥቶ ይቅመሰው እኛስ የፍቅር ልጆች ነን ከፍቅሩ እንጀራ እንጠግባለን ፍቅር ኢየሱስ ነው ፍቅር ፍቅር ኢየሱስ ነው የፍቅር ትርጉም ያጣ ሰው ወደ ኢየሱስ መጥቶ ይቅመሰው እኛስ የፍቅር ልጆች ነን ከፍቅሩ እንጀራ እንጠግባለን ሃሌሉያ ኦ ሃሌሉያ ሃሌሉያ እግዚአብሔር አምላክና ናቦናን በጎይታ በክርስቶስ ኢየሱስ ስም ደግምና ነመስግነካለና ስለቲ ኣብ ቀራንዮ መስቀል ዝራእናዮ ዘገርም ፍቅሪ ለዕለም ረዳእና ዝኾነ ፍቅሪ በክርስቶስ ኢየሱስ ዝተገልጸልና ፍቅሪ ጎይታ በቃላትና ክንገልጾ በእምሮናውን ክንበጽሖ አይንኽእልኒና ግና ብዘለና እግዚአብሔር አቦ ቋንቋን ክእለትን ኩሉ ተመስገን ንብለካለና ስምካ ይባረኽ ክብር ሁሉ በሽም ኢየሱስ ክርስቶስ ተጠቅሊሉና አኻ ንበይንኻ ይኹን ጎይታ መልእኽት ይብካና ተልእኾ ይብካና በመንፈስካውን የጥይካና ምስክር ክንከውን አብዛ ምድር እዚኣ ተዋቢልካና ኢኻ ነፍስ ወከፍና በሐቂ ናትካ መሰኻኽር ክንከውን ክንወፅእ ክንከይድ ኩሉ ክብርታትካ ንኹሉ ፍጥረት እግዚአብሔር አቦ ክንነግር በኢየሱስ ክርስቶስ ስም ክትረዳአና ንጽልያለና አሜን የጋር ነፍስ ወከፍና እግዚአብሔር አቦ ይንቀሳቀሳ ይቀላጠፋ አሜን አፍ ነፍስ ወከፍና አንደበትና በኢየሱስ ክርስቶስ ስም ክብርኻን መድኃንካን ወንጌልካን ንመንጋር በኢየሱስ ክርስቶስ ስም ከፈት ንጽልያለና አሜን ለኽና እግዚአብሔር ሃሌሉያ ስለተጠቀም በአና ኢድ ስለንኾነልካ ነብዙሃት እግዚአብሔር ካብ ጸልማ ስለተውጽእ በአና ነብዙሃት ካብ ሐዊ ስለተመንጥል በአና በኢየሱስ ክርስቶስ ስም ነኽብረካ አለና አሜን ጎይታ ስለ ሁሉ ደጊምና በኢየሱስ ክርስቶስ ስም በስምሸት እዚ ክብርን ምስጋናን አምልኾን ስግደትን ኩሉ ንህበካ አለና ተጠቅሊሉና አኻ ይኹን እግዚአብሔር አቦ ዙፋንካ እግዚአብሔር አምላክ በኢየሱስ ክርስቶስ ስም ይእቱ እግዚአብሔር አምላክ ይባርኩም ጸጉ ይብዛልኩም ሰላሙ ይሃብኩም አሜን ገጹ ይብርሃልኩም ናትኩም ዝኾነ ዘበለ ሁሉ በአምላክ ተተሐለወን ተተባረኸን ይኹን አሜን ኣብተኸድዎ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም አሜን ደገ ጸላዕትኩም ሁሉ ውረሱ አሜን ብርሃንኩም መመሊሱ በስም ኢየሱስ ክርስቶስ ይድመቅ አሜን ሰሙንኩም
ዝተባረኸ ይኹን አሜን እግዚአብሔር ይባርኩም በጎይታ ሰላም ኪዱ